زيغاقي أنت مريض كانزان وزان مساقي حلف اللو بقونت واقي لبي دبسي نبعد عيني زففو أستاهل جيك بدي سالاتهم زحلفو زيغاقي أنت مريض كانزان وزان مساقي حلف اللو بقونت واقي لبي دبسي نبعد عيني زففو أستاهل جيك بدي سالاتهم زحلفو كمرا على بحث أول كمنا باقي أبزماني زميبو هي وكوينو غنبر بانديراغي أبدر أتك قلوب ليبو رأي نخس بخي عتمون دمون كسكيسو مأنتا خسلاقي عبدور قدل كسكيسو انتاي حيزو غلالكي ساقا مقاحة بخر كويكيو زيتتسكا نسخن دايت موطن نخانيت ونربي وقالك السداد عبزي ودع مداي نسخن دايت موطن كاستاتنو بمرغت برهان تحكيمو مدرسة ماي كتسان نسخس نبار لي أنت حوافي السدرة نزل عالم وعالم سمكي يكون يدرى نسخس نبار لي أنت حوافي السدرة نزل عالم وعالم سمكي يكون يدرى استعلي سلام تخطاتت نايز channel كما يتخونو سناي كتكونو ناي وتر تمنيتنان باغنانيو لومون كم وترو أقداسن واناون قلتي فزكاير زولو بوليتيكان أكايدانا عالمنا كنركن فتنينا سامو داتا مسانا كتصنحو بخبرو نقدمكم لايك مقبار شير مقبار ريتوخ من حسابكم من بحنانس من قد مقداف دما ناي وترو تساويعتنايو هلو مارستون سفيه كهون بزح من قصقاسات زلوو قلتي فهم زكاير زولو نقرار دما كنرينا بزوب أنا دما برقت أزي بزح حدش زكاير كونتات كنركن فتنينا بزح تسفا زهب كونتات ونكنرينا في اللي بعين جيوبوليتيكا كنريو خلنا مالتيو مجمريا جن ناب أمريكا سك A week after the capture of the Venezuelan president, Nicolas Maduro has issued a warning to Cuba, a Caracas ally. He posted on his Truth Social platform, "There will be no more oil or money going to Cuba, zero. I strongly suggest they make a deal before it is too late." Thank you. Trump's top officials, including Secretary of State Marco Rubio, have made no secret of their expectation the intervention دحري فنزويلا تا حنت كابتن بقلطف سقمت كوزدولا كم زخولو زنقر زلو حجر كيوبا تبهاليا كيوبا مالت نامريكا أتقع بدركويتها زل حجر نلعل سوس عمت أمنا قفعنا يا أمريكا زوردا رتع قدان عصوان أقام زي تفلي حجر كيوبا مالتيو جي ناي فنزويلا ناي نيكولا مادورو كافسلت عنو ملايو ምናልባት ንቻይና ሀሲዋ ገለገለ ክንብል ንኽእል ኢና ቀንዲ ዝተሃሰየት ሃገር ትበሃል ግን ቬኔዙዌላ እዛ ኪዩባ ትበሃል ሃገር እያ ምክንያቱ ምስ ቬኔዙዌላ ርከብ ብምግባር ነዳዲ ካብኡ ዝረኽቡ ዝነበሩ ሃገር እዮም ስለዚ እንታይ ዝብል ዘሎ ዶናልድ ትራምፕ ብዛዕባ ኪዩባ ካብ ቬኔዙዌላ ትረኽቦ ዝነበርኩም ነዳዲ ድሕሪ ሕጂ የለን ስለዚ ቀልጢፍኩም ዲል ተዘይገርኩም ጉዳይኩም ምውድኡ ዘይተርፍ እዩ ዝብል ሓደ ብርቱዕ ዝኾነ መጠንቀቕታ እዩ ካልኣይ እዚ ትሪእዎ ዘለኹም ናይ ኣሜሪካ ሰክረታሪ ኦፍ ስቴት ማርኮ ሩቢዮ መበቀሉ ኩባዊ ስለዚ ኣብ ኩባ ረጂም ቼንጅ ገለ ካብቲ ቀንዲ ሕልምናቱ ምዃኑ ዝንገር እዩ ስለዚ ምናልባት ብዛዕባ ዛ ኩባ ቀደም ንእሽተይ ከሎ ዝበሎ ስምዑ ወብዚ The year was 1956. Mario and Orioles Rubio had just fled Cuba. They set up a home in Miami in the US state of Florida. In 1971, they had a son named Marco Antonio Rubio. As a child, Rubio heard stories from his grandfather, stories about Cuba and its revolutionaries. In 2012, he even wrote about it in his book, An American Son. He said, and I'm quoting, "I boasted I would someday lead an army of exiles to overthrow." እንታይ ዝብል ዘሎ እዚ ትሪእዎ ዘለኹም ካብ ክልተ ኪባውያን ስድራ ቤት ዝተወለደ ኮይኑ ካብ ንእስነቱ
ወረቅ ኣብ ዝሓለፈ ዓመታት መፅሓፍ ፅሒፉ ነይሩ እውን ሓደ መዓልቲ ኣብ ደገ ዘሎ ዕጡቃት ጉጅለታት ሒዘ መፅየ ናይ ቬኔዙዌላ ፕሬዚደንት ይኸውን ኢሉ ይዛረብ ከም ዝነበረ ኢና ንርኢ ዘለና ስለዚ ኣብዚ እዋን እዚ ድሕሪ ማዱሮ ምትሓዙ ኣብቲ ምትሓዝ ናይ ምግንፃል ወይ እውን ናይ ምትሓዝ ናይ ማዱሮ ድማ ዓብይ ኢድ ከም ዘለዎ ብድሕሪ መጋረጃ ዝንገረሉ ማርኮ ሩቢዮ ኣብ ስልጣን ናይ ኣሜሪካ ድማ ኣብ ዘበን ዶናልድ ትራምፕ መበል ካልኣይ ዝዓበየ ስልጣን ዘለዎ ኣብ ምምሕዳር ኣብዚ እዋን እዚ ንኩባ ሬጂም ቼንጅ ንክገብር ዲካልእ በቲ ዝበለፀ ዕድል ክህልዎ ከም ዝኽእል እዩ ዝንገር ዘሎ ስለዚ ጉዳይ ናይ ድሕሪ ናይ ቬኔዙዌላ ጉዳይ ናይ ኩባ ከጋጥም ዝኽእል ኩነታት እውን ብዝሰፍሐ መልክዕ ክዝረብ ኢና ንርኢ ዘለና Fidel Castro and become president of a free Cuba. President of a free Cuba. That was Marco Rubio's dream. 14 years later, he is the US Secretary of State and his dream of becoming the president of Cuba, and it doesn't look like wishful thinking anymore. And why do I say that? Well, look at this post by Donald Trump. This is on Truth Social. A random user suggested that Marco Rubio could be the president of Cuba if the government falls, and Trump reposted it with a comment. Sounds good to me. ከም ትሪእዎ ዘለኹም እዚ ጉዳይ እዚ ምናልባት ናይ ቁልዕነቱ ትምኒት ነይሩ ክኸውን ይኽእል እዩ ንማርኮ ሩቢዮ ፕሬዚደንት ናይ ኩባ ንክኸውን ዝብል ኣብዚ እዋን እዚ ግን ኣብ ዝሓለፈ ሓደ ኣብ ሶሻል ሚድያ ሲ ድሕሪ ናይ ቬኔዙዌላ ኒኮላ ማዱሮ ምስ ወረደ ዓብ ስልጣን ዝተቐበለ ነቲ ሃገር እዚ ትሪእዎ ዘለኹም እዚ ማርኮ ሩቢዮ እዩ ነይሩ ስለዚ ድሕሪኡ ሓደ ፅሑፍ እሞ እንድሕሪ ኩባ እውን ወዲቓ ፕሬዚደንት ናይ ኩባ ክኸውን ዝኽእል ማርኮ ሩቢዮ ኢሉ ምፅሓፈ ዶናልድ ትራምፕ ድማ ፕሬዚደንት ናይ ኣሜሪካ ማለት እዩ ሳውንድስ ጉድ ቱ ሚ እዚ እወ ይከኣል እዩ ንዓይ ፅቡቅ ሓሳብ ኮይኑ ዝስማዓኒ ብምባል ፕሬዚደንት ናይ ኩባ ክኸውን ከም ዝኽእል እዩ ዝነግር ዘሎ ብካልእ ዘራርባ ንኣሜሪካ ገዲፉ ፕሬዚደንት ናይ ኩባ ገለን ማለት ኣይኮነን ንኩባ ኣካል ናይቲ ተሪቶሪ ናይ ኣሜሪካ ክገብርዎ እውን ሓሳብ ይህልዎም እዩ ስለዚ እዚ ኢምፔሪያል ኣምቢሽንስ ወይ እውን እዚ ናይ ኣብ ልልገብት ዝደለኻ ኣኪብካ ውሰድ ዝብል ኣተሓሳስባ ሪል ዝኾነ ጭቡጥ ዝኾነ ነገር ኢና ንርኢ ዘለና ፕሬዚደንት ኢሳያስ ኣብ ኢንተርቪው ናትኾን ዝበልናዮ ኩባ ሓንቲ ካብተን ኣብ ታርጌት ዘለዋ ምዃነን እውን ገሊፁ ነይሩ ኣብ ኢንተርቪው ዝገበሮ ማለት እዩ ስለዚ ጉዳይ ናይ ኩባ ቨሪ ሰቪር ሲቹዌሽን ከቢድ ሲቹዌሽን እዩ ንኩባ ክትርኢ ከለካ ሓደ ነገር ጥራይ ክርዳእካ ዘሎ ምስ ኣሜሪካ ምትልላኽ እንታይ ዋጋ ከም ዘኽፍል ህዝቢ ኩባ 6 ዓመት ንቡር ሂወት ክረክብ ኣይከኣለን እንታይ ስለ ዝበደሉ ወላ ሓንቲ ሃገሮም ብዝመስሎም ክወስድዋ ስለ ዝኽኣሉ ግን ምስ ኣሜሪካ ኸ ኢዶም ክቡ ስለ ዘይደለዩ እቲ መርሕነት ስለ ተሃላለኸ ሓቂ ብፍላይ ኣብቲ ናይ ኩባ ቦታ ኮይንካ ኣብ ድርኩኺት ናይ ኣሜሪካ ኮይንካ ኣንፃር ኣሜሪካ ምኻድ እንታይ ዋጋ ከኽፍለካ ከም ዝኽእል ከትሕነካ ዝኽእል ሓይሊ ድማ ከምዘየለ በዚ ኣጋጣሚ ንፁር ኮይኑሎ ማለት እዩ ስለዚ እቲ ናይ ኩባ ዘሎ መንግስቲ ኢዱ ክብ ኣይደልን እዩ ዘሎ ኣብዚ እዋን እዚ ብዝኾነ ግን ከም ንሪኦ ዘለና እቲ ኩነታት ክሳዕ ክንደይ ከቢድ ክኸውን ከም ዝኽእል ህዝቢ ኩባ ነዚ ኩነታት ብኸመይ ይሪኦ ኣሎ ርኢና ጥራይ ክንሓልፍ There was a mixed reaction to Trump's push to cut Venezuelan oil supplies to the country. It doesn't scare me, not at all. At no point does it scare me, because I'm prepared. The Cuban people are prepared for anything, any situation that may arise, for everything. We need to reach an agreement. ከም ትሪእዎ ዘለኹም ህዝቢ ኩባ ድልዋቲና ፍርሂ የብልናን ካብዚ ካብ ዝኾነ ክመፅእ ዝኽእል ድልዋቲና ክብል ፀኒሑ እዚ ስለዚ ወልሲ ማለት ውግእ እኳ ክእውጁ ይኽእሉ እዮም ኣንፃሮም ክንብል ኣይንኽእል ኢና ሕጂ ዘሎ ፕሬዚደንት ናይ ኩባ ዝንሪኦ ዘለና እዩ With Venezuela, then led by Hugo Chavez, the agreement involves supplying oil in exchange for Cuban doctors and teachers. And now Havana relies heavily on these oil deliveries from Caracas to keep its power generators and ብዝኾነ ከም ንሪኦ ዘለና ኩባ ከቢድ ዝኾነ ብድሆ ይፅበያ ኣሎ ናይ ነዊሕ ዓመት መሓዞም ዝነበረት ቬኔዙዌላ ኣብ ኢድ ኣሜሪካ ወዲቓ ደላ ሕጂ ድማ ናባታቶም ብፍላይ ከም ጎረቤት ሃገር ድማ ኣብ ዘበነ ዶናልድ ትራምፕ ቀሊል ዘይኮነ ብድሆ ንኩባ ይፅበዮም ኣሎ the next target ኮይና ዘላ ሃገር ድማ ወል ንሳ ድማ እዚኣ ንሳቶም ብዓብዪ ዝሰርሑላ ዘለዉ ሃገር እያ is weighing military action in Iran. He's previously called the killing of protesters a red line. Here's the president yesterday on that. On Iran, have they crossed the red line yet to trigger a response? Oh, no, they're starting to, it looks like, and there seem to be some people killed that aren't supposed to be killed. These are violent, if you call them leaders, I don't know if they're leaders or just they rule through violence. ከም ትሪእዎ ዘለኹም ኣብ ኢራን ዝግበር ዝነበረ ምንቅጥቃጥ
ፕሮቴስትስ ወይ ካ ናዕቢ ክንብሎ ንኽእል ኢና ዳርጋ ብኣሜሪካን እስራኤልን ዝተደረኸ ከም ዝነበረ በዚኻ ትፈልጥ ነቲ ስርዓት ከውድቕዎ ኢሎም ዘበገስዎ ናይ ረጂም ቼንጅ መስርሒ ነይሩ ስለዚ ሓደ ካብቲ ስርዓት ንምቕያር ዝጥቀምሉ ታክቲክ ናይ ኣሜሪካ ብፍላይ እቲ ናይ ኣሜሪካ ስላዮ ምርበብ CIA ክኸውን ይኽእል ካልኦት ሓይልታት ሰላማዊ እዚ ናዕቢ ናይ ህዝቢ እዩ ስለዚ እዛ ጉዳይ እዚኣ መራዮም ክደፍኡላ ቀኒዮም ኣጋጣሚ ኮይና ዳ ናብ ምንታይ በፅሐት ተልኩም ስምዕዎም ኣብዚ His country's security forces have brought anti-government protests under control following 2 weeks of unrest across the country. Human rights campaigners say nearly 500 protesters have been killed so far, with thousands more detained. There's evidence of bodies being piled up at morgues. President Trump says the United States is considering what he calls very strong options on intervening in the crisis. Iran says it is prepared for war if the United States intervenes. Our World News correspondent. Country ወደለኹም እቲ ዕልዋ እቲ ሰላማዊ ሰልፊ ዝካየድ ዝነበረ ብዓብዩ ብኣሜሪካን እስራኤልን ዓብይ ኢድ ዝነበሮ ምዃኑ በዚኻ ትፈልጥ እቲ ሰላማዊ ሰልፊ ጠጠው ስለ ዝበለ ኣሜሪካ ዓቕላ ፀይብዋ ኣሎ ናይ ብሓቂ ዓቕላ ፀይብዋ ኣሎ ብዙሕ ስጉምቲ ክንወስድ ንኽእል ኢና ዝብል ዘረባ ድማ ይስማዕ ኣሎ ማለት እዩ ስለዚ ብዙሕ ሰብ ተቐቲሉ ኣብቲ ኩነታት እናበሉ እቲ ሚድያታት ብብዝሒ እዮም ዝዛረቡ ዘለው እንተኾነ ሓንቲ ነገር ኣብዚኣ ከረየኩም ኢሚድየትሊ እቲ ሰላማዊ ሰልፊ ጠጠው ምስ በለ ኣሜሪካ እንታይ ገይራስከ ኣብዚ ራእዩ ክንምንታይ ናይ ኣሜሪካ ኢድ ከም ዝነበረ በዚኻ ትፈልጥ 5% tariff on countries doing business with Iran. Well, now a spokesperson for the Chinese embassy in the U.S. has responded in a statement that reads, China's position against the indiscriminate imposition of tariffs is consistent and clear. Tariff wars and trade wars have no winners, and coercion and pressure. ከም ትሪእዎ ዘለኹም እቲ ምንቅስቃስ ወይ እውን እቲ ኣድማ ናይቲ ህዝቢ ጠጠው ምስ በለ ኣሜሪካ ሓሳባ ስለ ዘይሰመረ ረጂም ቼንጅ ስርዓት ክቀየረሎም ዝሓሰቡ ስለዘይሰርሐ ዶናልድ ትራምፕ immediately እንታይ ኢሉ effective immediately any country doing business with Islamic Republic of Iran will pay a tariff of 25% on any and all businesses being done with the United States of America. This order is final and conclusive. Thank you for your attention on this matter. ስለዚ ማለት እዩ እቲ ሰላማዊ ሰልፊ ዝግበር ዝነበረ ካብ ምንታይ ተበጊሱ ነይሩ መናብሮ ስለ ዝኸፍኦም ኢራናውያን ስለዚ እቲ መናብሮ ስለ ዝኸፍኦም ዝተበገሰ ኣድማ ምስ መንግስቲ ተዘራሪቦም ጠጠው ከብልዎ ወይ እውን እቲ መንግስቲ እቲ ፀገም ናትኩም ነቲ ህዝቢ ማለት እዩ ፀገምኩም ተረዲና ኣሎ ወላ ሓንቲ ክንሸፋፍነሉ ንኽእል ጉዳይ ኣይኮነን ሪል ፀገም ኣሎ ኣብዛ ዓዲ ግን በዚ ንገብሮ ዘለና ድማ ሃገርና ኢና ነጥፍእ ዘለና ተባሂሉ እቲ ሰላማዊ ሰልፊ ጠጠው ምስ በለ ኣሜሪካ ጨርቃ ክድርቢ ስለ ዝደለየት ኢሚድየትሊ ተወሳኺ እገዳ ዝኾነት ይኹን ሃገር ምስ ኢራን ትነግድ ዘላ 25% ታሪፍ ክውስኸላ ኢላ እዚ እንታይ ማለት እዩ ዝኾነ ይኹን ንግዲ ዝኾነ ነገር ካብ ኢራን ትገዝኦ ዘለኻ ጠጠው ኣብሎ ማለት እዩ እዚ እንታይ እዩ እቲ ቁጠባ መሊሱ ናብ ሕማቕ ንክኸይድ ኢራን መሊሳ ብቁጠባ ድርቁስቁስ ንኽትብል እቲ ዝኸፍአ ውሳኔ ትገብራላ ማለት እዩ ኣብ ልዕሊ እቲ ኩሉ ኣብ ልዕሊ ኢራን ዘሎ ገዳይ እዚ እዚ እንታይ ዘርእየካ secondary sanctions ዝኾነ ሃገር ምስ ኢራን ዝምድና ከይገብር ንሳቶም ቀደም ዝምድናኦም ጠጠው ኣቢሎም እንዲኦም ካልኦት ሃገራት ምስ ኢራን ዝገብርኦ ዘለዋ ዝምድናታት ንምብታኽ ዝግበር ዘሎ ሕማቕ ስጉምቲ ኢና ንርኢ ዘለና that's why ቻይና ድማ እንታይ ኢሎም ከም ትሪእዎ ዘለኹም ነቲ ገይም ፅቡቅ ገይሮም ተረዲኦሞ ስለ ዘለዉ ቻይና ድማ እዚ ዝግበር ዘሎ እገዳ ናይ ዓለም ነገር ፅቡቅ ነገር ከምፅእ ስለ ዝተደልየ ዘይኮነሲ ከምቲ ኣብ ቬኔዙዌላ ረጂም ቼንጅ ገይሮሞ ዘለዉ ኣብ ኢራን ድማ ረጂም ቼንጅ ክገብሩ ምስላእ ስለዝዓበየ እዩ ምስላ ስለዝዓበየ ኢኹም ትገብርዎ ዘለኹም ብምባል እታ እንኮ መናግቲ ናይ ኢራን ዝኾነት ዓብ ንግዲ ትገብር ሃገር ቻይና እያ ስለዚ ቻይና እንታይ ትብለላ ዝገበርኩም ግበሩ ኣንሕና ምስ ኢራን ዘለና ንግዲ ክቕፅል እዩ እያ ትብል ዘላ ስለዚ እቲ ገይም ፅቡቅ ገይሩ ተረዲእዎም ኣሎ ምክንያቱ ቬኔዙዌላ ከምኡ ድማ ኢራን ንቻይና ኣዝየን ኣገደስቲ ሃገራት እየን ነይረን ኣዝየን ኣገደስቲ ስለምንታይ እቲ ኣሜሪካ ዘይትቆፃፀሩ ሃገራት ነዳዲ ዝሸጣላ ሃገራት እሞ ከዓ ንቻይና ድማ ካብ ዕዳጋ ብዝወሓደ ዋጋ እያ ትገዝእ ዘላ ነቲ ኢንዳስትሪ ናይ ቻይና ድማ ዓብ ተራዩ ዘለዎ እዚ ስለዚ ኢራን ድሕሪ ወዲቓ ማለት ናይ ቻይና ኢንዳስትሪያል ካፓሲቲ እውን ክፅሎ ምዃኑ ፍሉጥ እዩ ምክንያቱ ብሰንኪ ገዳታት ኣብ ልዕሊ ኢራን ይኹን ኣብ ቬኔዙዌላ ዝነበረ ነዳዲ ናተን ብሕሱር ዝሽየጥ ነይራ ዕዳጋ ማንም ሃገር ድማ ክትገዝኦ ይትኽእል እያ ምክንያቱ ካብኣተን ምግዛእ ማለት ምስ ኣሜሪካ ዘባእ ስለ ዝኾነ ቻይና ግን ካብ ኣሜሪካ ፍርሒ ስለ ዘይብላ ንሰያ ትገዝኦ ነዚ ጉዳያት እዚ ስለዚ ኣሜሪካ ሕጂ እውን እንትኾነ ምናልባት ነቶም ከም በዓል
ህንዲ ዝኣመሰሉ ወይ ገለ ሓደ ካብ ኢራን ዝገዝኡ ዝነበሩ ንኣታቶም ጠቕላላ ከተሰንብት ትኽእል እያ ቻይና ግን ካብቲ ጉዳይቲ ዝገብርዎ ንግዲ ክቕፅል ከም ዝኽእል ኢና ንርኢ ዘለና ስለዚ ኣብ መንጎ ኣሜሪካን ቻይናን ዘሎ ምፍጣጥ ይቕፅል ኣሎ ኣብዚ ጉዳይ እዚ ካብዚ ናበይ China when he announced these tariffs and Tehran's foreign trade relationships are pretty opaque. Surely though this leaves no doubt that China is trading with Iran and is going to be impacted. That's right. Trump didn't mention China explicitly, but China is definitely in the firing line of this policy. And this is because China is Iran's top trading partner. It has been since 2016, and this provides an economic lifeline to Iran. ያ እቲ ጉዳይ ንቻይና ንምህራም ዝተገበረ ከም ዝኾነ ወላ ሽማ እንተዘይጠቐሰ ንቻይና ብዓብዩ እቲ ተገይሩ ዘሎ ስጉምቲ ወይ ውሳኔ ንቻይና ታርጌት ዝገበረ ምዃኑ ከይበልካዮ ዝፍለጥ ነገር እዩ እዩ ዝበሃል ዘሎ ስለዚ ኣብ መንጎ እዚአን ክልቲአን ሃገራት ዘሎ ኩነታት መመሊሱ እና ወናይ ንግዲ ኩናት ኣብ መንጎ ቻይናን ራሽያን ቻይናን ኣሜሪካን ዝካየድ ዝነበረ ዋላ እኳ ቁሩብ ክንረዳዳእ ንኽእል ኢና ኢሎም ኣዘሓሒሎም እንተነበሩ ሕጂ ድማ ኣብ መንገዲ ኢራን ናብ ካልእ ገፁ ይኸይድ ከም ዘሎ እዩ ዝንገር ዘሎ ስለዚ again another very tension ዓቢ ቴንሽን ዘለዎ ኩነታት ድማ ይረአ ኣሎ ካልእ ኣሜሪካ ስጉምቲ ትብሎ ዘላ እውን ስምዑ about exactly this now with Michael Clark who's with me. So, I mean, Trump does keep saying he's got these strong options. What are his options? Well, he's got a series of non-kinetic options, so political support, maybe cyber-attacking IRGC, trying to reduce the effectiveness of the Iranian Revolutionary Guard Corps, and the Basij, who are the sort of paramilitaries, like the secret police who work with them, very brutal. So there's things they might do there. Also helping to create a political platform. There is a transitional council. So, ብዙሕ ኣማራጺታት ከም ዘለዎ ኣብ ኢራን ማለት እዩ ዶናልድ ትራምፕ ብዙሕ ኣማራጺታት ኣለኒ እናበለ ይዛረብ ስለዚ እንታይ እዮም እቶም ኣማራጺታት ናቱ ንዝብል መቸም ወታደራዊ ስጉምቲ ስቲል ኦፕሽን ከም ዝኾነ እዩ ዝንገር ዘሎ ዋላ እኳ ቀጠርን ዑማንን ክልተ ሃገራት ዓረብ ኣብ ዲፕሎማሲ ምስ ኢራን ዓብዪ ኢድ ዘለወን ብዙሕ ፃዕሪ ገብራ ከም ዘለዋ ናብ ኩናት ከይምዕበልቲ ኩነታት ምክንያቱ እቲ ኩናት ነቲ ዞባቲ ዓብዪ ሓደጋ ክኸውን ከም ዝኽእል ስለ ዝረአ ዘሎ ስለዚ ብሓፈሻ ዶናልድ ትራምፕ ኣብ ጉዳይ ናይ ኢራን ብዘይ ተኽሱ ከይገበረ በቲ ዝግበር ዝነበረ ዕግርግር እቲ ስርዓት ክወጥቀሉ ዓብ ተስፋ ገይሩ ከም ዝነበረ ኢና ንርኢ ዘለና አንፎርቹነትሊ ከምቲ ንሶም ዝተመነይዎ እቲ ስርዓት ክወድቕ ብዘይምኽኣሉ ድማ ቁጥዕናቶም ላዕሊ ይደይብ ዘሎ ስቲል ኣብዛ ዓመት እዚኣ ኣብ 2026 ኢራን ብእስራኤል ክትረም ከም ትኽእልን ስጉምቲ ክውሰድ ከም ዝኽእልን እቲ ጥርጠራ ይቕፅል ከም ዘሎ እዩ ዝንገር ዘሎ ስለዚ ሓደ ካብቲ ባላ ፕሬዚደንት ኢሳያስ እውን ኣነፂሩ ዝበሎ ኢራን ገለ ካብተን ኣብ ሾርት ሊስት ኣብቲ ቀዳምነት ናይ ኣሜሪካ ንምህራማ ንምውዳቓ ተኣዚዝላ ዘሎ ወይ እውን ተወዲላ ዘሎ ወይ እውን ተመዲብላ ዘሎ ተወዲላ እኳ ኣይኮነን ተመዲብላ ዘሎ ሃገር እያ ኢራን ድማ we are ready ንኽመፀና ዝኽእል ሓደጋ ነፍስና ክንከላኸል ንኽእል ኢና ብምባል ነቲ ኩነታት ክትገጥሞ ተዳልያ ከም ዘላ እዩ ዝንገር ዘሎ ብፍላይ ሚድያታት ናይ እስራኤል ነዚ ጉዳይ እዚ መመሊሶም ክሓላልኽዎ ኢና ንርኢ ዘለና because at the end of the day ንሳቶም ንባዕሎም ኣብቲ ጉዳይቲ heavily involved ስለ ዝኾኑ ነቲ ኩነታት ድማ ብዝኾነ ይኹን መንገዲ ክኣትዎ ከም ዝደልዩ ዘለው ፍሉጥ እዩ ስለዚ ኣሜሪካ ሽፋን ክትበሎም እዮም ደልዩ ዘለው One of the things that I think is significant and is different is that one of the protests that was sparked before was because a young woman was killed after she was found to be not wearing her hijab. And that caused a lot of problems. This one is more about economics and the currency that is collapsing. How significant is it that Iran called and asking to negotiate? Well, there's nothing. The regime is in the weakest position. ብሓፈሻ ከም ትሪእዎ ዘለኹም እቲ ሚድያ ዓብዪ ኣቓልቦ እዩ ሂብዎ ዘሎ ነዚ ጉዳይ ናይ ኢራን ስለዚ እቲ ኣቓልቦ ድማ ካብ ዜሮ ዝተበገሰ ኣይኮነን ብፍላይ ምስቲ ናይ ማእከላይ ምብራቕ ኩነታት ዘሎ ኣብዚ እዋን እዚ እስራኤል ዳርግብቲ ከባቢኣ ብምሉእ ተቆፃፂራቶ ኣብ ዘላትሉ ሱርያ ወዲቓያ ኣብ ሊባኖን ዝነበረ ሓይሊ ተዳኺሙ ንሓማስ እውን ኣዳኺምና ኢና ባህልትዮም ስለዚ ጠቕላላ ኣብቲ ከባቢ ምሉእ ፀብለልትነት ኣርኢና ነገራት ኣብ ኢድና ኣትዮም ኣብ ዝብልሉ ዘለው ታእንኮ ተሪፋትና ኣላ ኢሎም ዝምክሑላ ዘለው እዛ ጉዳይ ናይ ኢራን እያ ስለዚ ንኢራን ንምህራም ብዙሕ ፈተነታት ወይ ብዙሕ ባህግታት ከም ዘሎ እዩ ዝንገር ዘሎ መቸም እዛ ፈተና እዚኣ እንተሓሊፋቶም ኢራን ካብ ፈተና ናብ ፈተና እንዲኦም ዝሰግሩ ዘለው ብዙሕ ፈተናታት ይበዚሕዎም ዘሎ ስለዚ ሪካቨር ንክገብሩ እውን ዕድል ኣይረኸቡን ኣለው ካብቲ ዝነበርዎ ኩነታት ተንስኦም ቁሩብ ትለይ ነገራቶም ከተሓሕዙ ኣብ ዝፍትንሉ ዘለው ብካልእ መንገዲ ይመፅኦም ኣሎ እቲ ፈተና ስለዚ ኣሜሪካ ድማ ብዙሕ
ሓይልታት ናታ ቀላጽናታ ፍላይተን ኤርክራፍት ካሪየርስ በኋላ መራኸብ ኣብቲ ከባቢ ያለዋን ምክንያቱ ንማዱሮ ንምህራብ ብብዝሒ ናብ ኣትላንቲክ ከይደን ከም ዝነበራ ተንተረፋ ድማ ኣከባቢ ቻይና ከም ዘለዋ ስለዚ ናብቲ ቦታታት ንክመፁ ግዜ ከድልዮም ከም ዝኽእል ዝንገር ዘሎ ብዙሕ ኦፕሽንስ ናይ ወታደራዊ ምንቅስቃሳት ናይ ኣሜሪካ ብኤርሊፍት ብዙሕ ነገር ተንቀሳቀስ ቀኒያ ዝበሃል ግን ክሳብ ሕጂ ኣሜሪካ ወታደራዊ ስጉምቲ ክትወስድ ትኽእል እያ ዝብል ገምጋም ትሕት ዝበለ ገምጋም እዩ ዘሎ ካብኡ ቀፂልና እቲ ፈኸም እናበለ ዝቕፅል ዘሎ ኩነታት ድማ ናብኡ ክንሰግር Alliance is working on ways to strengthen Arctic security as Europe scrambles to respond to Washington's continued interest in taking control of Greenland. President Trump argues that having control of Greenland is a matter of national security, particularly in the face of Chinese and Russian aggression. Speaking during a visit to Croatia, Rutte agreed with Trump's sentiment, but said the best response is a united one. Working together here. And my only worry is, how do we stay safe? ከም ትሪእዎ ዘለኹም ብጉዳይ ናይ ግሪንላንድ ዘሎ ምፍጣት ድማ መመሊሱና ብሓሳብ ዝኸደሉ ዘሎ ናይ ኔቶ ሓላፊ ኣብ ዝሃቦ መግለፂ ብሓደ ኮይና ጥራይና ነቲ ግሪንላንድ ክንከላኸለሉ ዘለና ስለዚ ኣብ ንሓትሕድና ዝግበር ዘሎ ገለ ጥንቃቐ ክግበረሉ ኣለዎ እናበለ ዝኾነ ይኹን መርገፂ ክሕዝ ኣይከኣለን ኣገይን ኤውሮጳ ኣብ ዓብዪ ሻቅሎት ከም ዘላ ኢና ንርኢ ዘለና ምክንያቱ ጉዳይ ናይ ግሪንላንድ ብወገን ኣሜሪካ መመሊሱ እናተደፍአ ይኸይድ ኣሎ Going to do something on Greenland, whether they like it or not, because if we don't do it, Russia or China will take over Greenland, and we're not going to have Russia or China as a neighbor. Now, President Trump has reportedly ordered the military to drop a plan for a potential invasion of Greenland. Well, Joey Jones is at the cut stream with more. So, Joey, let's break it down. ከም ትሪእዎ ዘለኹም እቲ ጉዳይ ዶናልድ ትራምፕ ወታደራውያን መኮንናት ናቱ ትእዛዝ ኣመሓላሊፉ ከም ዘሎ ናይ ኩናት ፕላን ከቕርቡሉን ብኸመይ ክቋፀርዎ ከም ዝኽእሉ ስጉምቲ ንምውሳድ ክንቀሳቐሱ ከም ዘለዎምን ብካልእ ድማ ኣብ ፖለቲካ ናይ ኣሜሪካ ድማ ንግሪንላንድ ንኣኔክስ ንምሕዋሳ ሓድሽ ስልጣን ክህቦ ዝኽእል ንዶናልድ ትራምፕ ከም ሓደ ንጥፊ ሓሳብ ናብቲ ፓርላማ ናይ ኣሜሪካ ቀሪቡ ከም ዘሎ እዩ ዝንገር ዘሎ ስለዚ ብኩሉ መንገዲ ነታ ጉዳይ ናይ ግሪንላንድ ንኽበልዕዋ ብኩሉ መንገዲ እናተቀራረቡን እናሰጎሙን እዮም ዘለው ከም ትሪእዎ ዘለኹም ቀፃሊ እታ ግሪንላንድ ትበሃል ኣብ ዘረባ እያ ዘላ Who has control of Greenland now? Yeah, well, the Danes have control of Greenland, Denmark. So Denmark has what we call, they're responsible for basically their economy, their defense, their diplomatic policy. But Greenland itself is an autonomous territory of Denmark. And what that means is they control basically their domestic policies. They have their own government. And they've actually been working towards independence since 1979, really, was when they started what they call autonomous control or self-rule. And it's been working that direction. And so the reason why we want to look at this is this. ሓፈሻ ከም ትሪእዎ ዘለኹም እቲ ጉዳይ ናይ ግሪንላንድ ነፍሱ ዝኻለ ኣውቶኖመስ ወይ እውን ሓውቲ ናፅነት ዘለዎ እዩ እንተኾነ ነቲ ናይ ፎሬን ፖሊሲ ናቶም ይኹን ካልእ ኣብ ትሕቲ ዴንማርክ ስለ ዝኾኑ ዴንማርክ እያ ቴኬር ትገብሮ ስለዚ ንግሪንላንድ ከመይ ጌራ እያ ዴንማርክ ትቆፃፀራ ዝዓይነቱ ዘረባ ኣብቲ ናይ ሚድያ ናይ ኣሜሪካ ብተደጋጋሚ ዝስማዕ ዘሎ እዚ ኻ እንታይ ዘርኢ ዘሎ ኣብ መንጎ ኣሜሪካን ኤውሮጳን መርድዳ ካብ መዓልቲ ናብ መዓልቲ ካብ ግዜ ናብ ግዜ እናንቆልቆለ ይኸይድ ከም ዘሎን ደረዳድኦም ናይ ሓባር ረቋሒ ከም ዘይብሎምን ካብኡ ቀፂሎም እውን ብጉዳይ ናይ ዲጂታል ሚድያ ብጉዳይ ናይ ሓበሬታ ብኸመይ ክዝርጋሕ ኣለዎ መን ሓበሬታ ይቋፀሮ ዳርጋ ሓያል ዝኾነ ቅልስ እዩ ዘላ መንጎ ክልቲአን ሃገራት ብፍላይ ኣብ ኤክስ ኢሎን ማስክ ዝገብሮ ዘሎ ኤውሮጳውያን ይፀልዎ ጥራይ ዘይኮነስ ካብ ልቦም ቅርሕንቲ ገይርሎም ኣሎ ስለዚ እቲ ኢሎን ማስክ ነቲ ፖለቲካ ሲስተም ተጠቒሙ ዝገብሮም ዘሎ ነቲ ናይ ዩሮፒያን ዩኒዮን ሲስተምስ ንምስባር ነቲ ሓድነት ናይ ኤውሮጳ ንምብትታን ዝኸዶ ዘሎ ኩነታት ይርእይዎ ኣለዉ ስጉምቲ ንኸይወስዱ ድማ ናይ ኣሜሪካ ፕሬዚደንትን ፖለቲካን ኣብ ኢዱ ሒዙ ከም ድሌት ይፃወተሎም ከም ዘሎ ይርእዩ ኣለዉ ስለዚ ቅርሕንቲ ናይ ኤውሮጳ ብኩሉ ደረጃ እዩ ጥርዚ ደይቡ ዘሎ ኣብ መወዳእታ ድማ እቲ ምርጫ ወላ እውን ከቢድ እንተኾነ ንክወስድዎ ዘገድዶም ምክንያታት ይፍጠር ከም ዘሎ ወላ ከቢድ እናኾነ እቲ ውፅኢት ናይቲ ክወስድዎ ዝኽእሉ ስጉምቲ ኤውሮጳ ስጉምቲ ንክወስዱ ይደፋፍኡ ከም ዘለው እዩ ዘርኢ ኣብ መወዳእታ ግን ኣሜሪካ ነዛ ግሪንላንድ ክትገድፋ ትኽእል እያ ዝብል ገምጋም የብለይን ዶናልድ ትራምፕ ክገድፋ እዩ ወይ ሓሳቡ ክቕይር እዩ ዝብል ገምጋም የብለይን ናይ ግዜ ሕቶ እዩ እምበር ክምንጥልዋ ከም ዝኽእሉ ኢና ንርኢ ዘለና ንዓመንቲ ኢሎም ግን ኤውሮጳ ከምቲ ቅድሚ ሕጂ ነዳዲ ናቶምን ኤነርጂ ናቶምን ኩሉ ኩነታቶምን ኣሜሪካ ከም ድሌታና ተፃወተትሉ ተንበርኪኾም ዝኸዱ ዝነበሩ ተንበርኪኾም ክኸዱ ድዮም ወይስ በዓልኩም ትፈልጡ ኢሎም ናቶም መንገዲ ክገብሩ ክፍትኑ እዮም ብሕጂ ክረአ ኩነታት ናይ ክልቲኦም ሓይልታት ኣብ ኸጠር ብልዎ ኣብ ጥርዚ መዋጥር በፂሕ ኣሎ
እቲ ግዜ ድማ እቲ ጉዳይ ድማ ናይ ግዜ ሕቶ ጥራይ ኮይኑ ዘሎ ናበይ ገጾም ክኸድዮም እዚ ኤውሮጳ ምስ ኣሜሪካ ኣብ ምዕራባዊ ሄሚስፌር ዘጋጥም ዘሎ እዩ ሕጂ ናብ ከባቢና ንምፃእ ኦቦይ ብዙሕ እዩ ዘሎ ኣብ ከባቢና እንደው ይህንን የባህር በር ላለማጣት በርካታ ኢትዮጵያውያን በርካታ ባልደረቦቻችሁ ዋጋ እንደከፈሉ የህይወት መስዋዕትነት እንደሆኑ የባህር ቀለብ የባህር ሲሳይ ሆነዋል እያላችሁ ነውና እንደው እነሱን ስታስቧቸው ያለውን ስሜት ሲያጫውቱ በጣም ጥሩ ባለሙያዎች ሳያስቡት ጦርነቱ እኮ ግራጁዌሽን ነበር ትንሽ የሚመረቁ ልጆች ነበሩ ጦርነቱ የተጀመረበት አዲስ ኦፊሰር ካዴት የሚመረቁ ነበሩ በዲግሪ እና እንደዚሁም ደግሞ ኦፊሰርነት ክላሽ ከም ትሪእዎም ዘለኹም ጥንፅዋይ ናይ ባሕሪ ዝነበሮም ዳርጋ ዓብዪ ፕሮፓጋንዳ እዩ ተፈጢሩ ዘሎ ንባሕሪ ብዝብል እዚኦም ሰባት እዚኣቶም ናብ ህውተታ እዮም ከይዶም ዘለው እቲ ከም ትሪእዎም ዘለኹም ኣነ ዝገርመኒ እቲ ድራማ ሓሶት ኣብዚ ሃገር እዚኣ ክንደምንታይ ሰራውር ሰዲዱ ከም ዘሎ ኤርትራሲ ኣብ ልዕልና ዝገበረቶ ግፍዒ እዮም ዝብሉ ብዚ ሰራዊት ናይ ሻዕብያሲ ኣብ ልዕልና ዝገበሮ ግፍዒሲ ክርስዕ እኳ ዘይክእል እዮም ዝብሉ ኣብዘይ ሃገርካ ኮይንካ ኣብዘይ ዓድኻ ኮፍ ኢልካ ትገብሮ ዝነበርካ ኩነታት ግፍዒ ተፈፂምኒ ክብሉ ድፍረት ናይ እዚኦም ሰባት እዚኣቶም መወዳእታ የብሉን መወዳእታ ስለ ዘይብሉ ድማ ባዕላቶም ክብልዎ ጀሚሮም ኣለዉ ኢሳያስ አፈወርቂ የአብይ አህመድ አስተዳደርን ሰነፍ ፈሪ ለማኝና ስስታም ሲሉ ገለጹ። በፋኖ ስም በአማራ ህዝብ ላይ እንደዚሁም በትግራይ በኦሮሞ በሶማሌና አፋር ህዝቦች ላይም ጦርነት ታውጇል ብሏል። የሻዕቢያው ሰው አንድ ለእናቱ በሆነው ኤርትራ ቲቪ ያደረጉት ቃለ ምልልስም እያነጋገረ ይገኛል። ከጥቂት ዓመታት በፊት የኢትዮጵያ መቸም ከም ትሪእዎ ዘለኹም ናይ ፕሬዚደንት ኢሳያስ ዘረባ ወደምርሕ ሰብ ሰነፍ ጥራይ ሰነፍ ነዳይ ፈራህ ስሱዕ ሰነፍ ኢልካ ሕዝብ ነዳይ ኢልካ ሕሰብ ፈራህ በል ስሱዕ ከዓ ልዕሉ ኩሉ ከዓ ስሱዕ እዚአን እንተንቀልዲ መግለፂ ናይ ዘይ እንተኣኻት ብለ ዝበሃል ዘላ ሕጂ ዓድም ኣብ ቆይቁይ ተኣቱ ከምዚ ኢሎም ከምዚ ኢሎምኒ ከምዚ ኢሎም ኣውፅኦም ንሕና ከምዚ ኢልና ኣለና ከምዚ ኢለና ወልፊ ናይ ነዳያት እዩ ወልፊ ናይ ስሱዓት እዩ ወልፊ ናይ ፈራሃት እዩ ወልፊ ናይ ሰነፋት ካልእ ትርጉም ክህሉ ኣይኽእልን እዩ ስለምንታይ ሰብ ሻቐል ብዛዕባ እዚ ከምዚ ኣመሰለ ኮይናት ተኣውጅሎ ድሮናት መፃ ኣለዋ ከምዚ መፃ መን እዩ ዘምፀን ዘሎ ተን ድሮናት መን እዩ ነዚ ኩሉ ፅዋር ካብ ደገ እናሸመተ ደምፅእ ዘሎ መን እዩ ነዚ ኩሉ ውዲታት እዚ ዝምውል ዘሎ ካበይ ዝመፅእ ዘሎ እቲ ገንዘብ ብምሉእ ናብ ዝኸይድ ዘሎ መን እዩ ዝግዛእ ዘሎ ዕሱብ ስለምንታይ ዝግዛእ ዘሎ እንታይ ክበልዕ ኢሉ ዝኣቱ ዘሎ ሓደ ብሓደ ኢልካ እዚ ፀወታ እዚ ናይ ብልፅግና ናይ ዘይብልፅግና ዝበሃል ዘይኮነ ናታቶም ኣጀንዳ እውን ኣይኮነን ናይ ብልፅግና ኣጀንዳ ኣይኮነን እዚ ናይ ካልኦት ኣጀንዳ እዩ እቶም ዝምውልዎ ዘለዉ እቶም ገንዘቦም ደቡ ዘለዉ ምስ ቀዲመ ክጠቕሶ ፀናሕኹ ናይ ሱዳን ኩነታት ካብኡ ፈሊእኻ ዝረአ ኣይኮነን ኣብ ብሉ ናይል መጥቃዕቲ ክግበር እዩ ተባሂሉ ዝመወዳእታ እዋን መንገዲ ኩርድፋንን ካልማልን ዝግበር ዘሎ ተን ግንባራት ንሱዳን ተኣወጃ ካብ ሊብያ ናብ ቻድ ናብ ሰንትራል አፍሪካን ሪፐብሊክ ናብ ደቡብ ሱዳን ናብ ኢትዮጵያ ዝጠመተ ብኡ ጌርካ ናብ ናይል ምፃእ ናብ ኩርድፋን ምፃእ ዝበሃል ሓድሽ ካብ ዝኾነ ሰብ ተሰወረ ምስጢር ኣይኮነን እዚ ብልፅግና ድዩ ድላይካ ሽም ከቦ ናይ ሰነፋት ናይ ከዳዓት ናይ ስሱዓት ጃንዳ ተንድልቕመን ዘሎ መቕሺሽ ተረፍ መረፍ ናይ ማእድን ናበልዐ ዝሰርሕ ዘሎ ኩናት እውጀልና ኣለና ንሕና ንጭነቐሉ ምክንያት ኣለና ኩናት እውጅ እዚ ኩናት ተጣይነት ኩናት እውጅ ተማሂርና ብዙሕ ነገር ርኢና ኣለና ትብል ትኽእላ ኣብ መወዳእታ ግን ኣነ ነዚ ጉዳይ እዚ ከም ናይ ኣቦይ ሳልሕ ፅውፅዋ ኣሎ ነዊሕ ዛንታ እዩ ግዜኹም ከጥፍኣልኩም ኣይደልን እየ ግን ሰነፍ ወይ ሰይጣን ንገዛእ ርእሱ እቶም ሰባት ኣብይ ኣሕመድ ቴራፒ የድልየ ኣሎ እዛ ዘረባ እዚኣ ክፃወራ ዝኽእል ኣይመስለንን ዘሎ እዚኣ ከባድ ዘረባ እያ ተዋሂባቱ ዘላ ዶናልድ ኣብይ ኣሕመድ ገለ ደኮ እንደኾን ኤርትራ ሲሪየስ ትወስደኒ ትኸውን ኢሉ ዝገበሮ ኩሉ ዓይነት ሸፈጥ ካብ ኤርትራ ከምዚ ዓይነት ውርደት ከጋጥመኒ ኢሉ ይሓስብ ነይሩ ክብል ኣይክእልን እያ ሻዕብያ ናይ ኣብይ ኣሕመድ ከም ከብዲዶም ኣንቢቦሞ ከም ዘለዎ ጥራይና ከነንብብ ንኽእል ቅንጣብ ዝኾነ ስግኣት ከም ዘይብሎም ወይ ፍርህ ከም ዘይብሎም ናው ምናልባት ኣብይ ኣሕመድ
ዘተኣማምን ኣሚኑ ይእውን ይርከውን ኸዲው እቲ ዘገርም እቲ ንሱ ዝኣመኑ ሓይሊ ሕማቕ ኣጋጢምዎ ኣሎ ሕማቕ ዝበሃል ኣጋጢምዎ ኣሎ እቲ ኣብይ ኣሕመድ ደኣምኖ ዝነበረ ሓይሊ እንታይ ዳ ያጋጢምዎ መርዲ ዝበሃል እዚ Somalia's government says it's cancelled all agreements with the United Arab Emirates. Tensions have been increasing since Israel recognized the breakaway region of Somaliland. Somali media report that the UAE played a role in that recognition. The government in Mogadishu says the decision to cancel agreements is to protect national security and uphold constitutional order. The UAE operates a port and military base in Berbera in Somaliland, as well as ports in Busan. With the United Arab Emirates amid tensions over Israel's recognition of Somaliland, rejecting the Gulf power from military bases and major infrastructure as tensions soar in the Red Sea. Now, according to a senior Somali government source, the move by the Mogadishu government includes all entities and stations. Several decision applies to all agreements and cooperation in the ports of. Come to there is this major development. Abi Usane Abi. ማዕከላዊ መንግስቲ ናይ ሶማሊያ ፌደራል መንግስቲ ናይ ሶማሊያ ተወሲኑ ዘሎ ውሳነ እዚ ውሳነ እዚ ድማ ኒ ኤሚሬትስ ኒ ዩኤኢ ማለት እዩ ዝኾነ ይኹን ርክባት ወይ እውን ውዕላት ምስ ክልላት ናይ ሶማል ገይሮሞ ንዘለዉ ብግምጣሉ ምስ ፌደራል መንግስቲ ናይ ሶማሊያ ዘይገበርዎ ብሙሉእ ትካል ውዕላት ዝተሰረዘ ውዕላት እዩ ትርጉም ዘለዎ ውዕላት ኣይኮነን ስለዚ ንብረትኩም ጠርኒፍኩም ካብ ዓድና ሽተት ኢልኩም ውፁ ዝብል ቀጣን ትእዛዝ ተዋሂባቶም ኣላ ቀጣን ትእዛዝ ኢማራት መርዲ ይመጽይዋ ዘሎ ካብ ሶማሊያ ከምዚ ክመጻ ኣይተጸበየትን ነይራ ካብ ስዑድያ ሜቢ ኣብ የመን ከምኡ ከጋጥማ ኣይተጸበየን ተይልካ ግን ስዑድያ ዓብ ሃገር እዩ ከም ዓይነት ስጉምታት ገለ ፖይንት ክወስደላ ከም ዝኽእል ይግምቱ ነይሮም ኾን እዮም በራይ ገመቱን ኣብውን ጉድ እዮም ረኺቦም ዘሎ ኣብ የመን ኣብዚ ጉዳይ ናይ ሶማሊያ ግን ሶማሊያ ምስቲ ፀገማታን ካልእ ሽግራታን ዳርጋ ነቲ መንግስቲ ከም ድሌተይ ዝሓስክዎ እዚ ዓይነቱ ትዕቢት ዝመልኦ ኣካይዳ ናይ ኢማራት ነይሩ ወል መንግስቲ ፌደራል መንግስቲ ናይ ሶማሊያ ነዛ ትእዛዝ ምስ ኣመሓላለፈ ድሮ ካብ ቦሳሶ ንብረቶም ጠርኒፎም ክወፁ ከም ዝተረኣዩ ዝንገር ዘሎ ካብ በርበራ ኣይንወፅን ኢና ዝመስል ዘረባይ ዘሎ ምክንያቱ መንግስቲ ናይ ሶማሊላንድ ወይ እውን እታ በርበራ ዘሎ ኣብቲ ሃርጌሳ ዘሎ መንግስቲ ናይ ሶማሊላንድ ኢማራት መሻርክትና ስለ ዝኾነት ኣይትወፅን እያ ዝመፀ ይምፃእ ንሕና ፍቂድና ኣለና ዝብል መልሲ ፅሒፎም ኣለዉ ዋላ እቲ ናይ ሶማሊ ኣብቲ ፑንትላንድ ዘሎ መንግስቲ እውን እንተኾነ ድሕርቲ ውሳነ ናይ ፌደራል መንግስቲ ቀጥታ ቦርሱ ጠርኒፉ ንኢማራት ክኸይድ ንኣቡዳቢ ክኸይድ ተራእዩ ትመራሒ ሕጂ እንታይ እዩ እቲ የሶማሊያ ልሕሉሕ ዝኾነ ቁፅፅር እዩ ዘለዎ እቲ ፌደራል መንግስቲ እቲ ፌደራል መንግስቲ ከምዚ ዓይነት ሓያል ውሳነ ክውስን ዝኻለ ካብ ምንታይ ተበጊሱ እዩ መን ይደፊእዎ ካበይ ተበጊሱ ንዝብል ኣብዚኣ ኮንቨርሴሽን ክገብሩ ከለዉ ረእይዎ ምክንያቱ ብዙሕ ጥርጣራታት እዩ ዘሎ ኣብቲ ጉዳይ Tensions have also been fueled by allegations that a Yemeni separatist leader escaped to the UAE via Somaliland. That's operation. Abu Dhabi has trained hundreds of Somali troops since 2014 as part of those agreements. The UAE has also provided humanitarian assistance to the breakaway region of its operates a port and military. زيادة صوماليا تبهل كم تري ودلهم أبي بوتاني روان دحريلهم مجمريا أب ሶማሊላንድ ኣብ በርበራ ቦታ ኣለዎም ኣብቲ ፑንትላንድ ዝበሃል ድማ ኣብ ቦሳሶ ዝበሃል ወደባዊ ከተማ ዓብ ቁፅፅር ነይርዎም ዓብ ኤርቤዝ ኣለዎም ኣብኡ ካብኡ ድማ ዩቲ ሎጂስቲክስ ናይ አርኤስኤፍ ዝንቀሳቐስ ዝነበረ ካብኡ ቀፂሎም ድማ እንደገና ታሕቲ ወሪድካ ጁባላንድ ናብ ኬንያ ገፅካ ክቐርብ ከሎ ኣብ ጁባላንድ ኣብቲ ኪስማዮ ዝበሃል ድማ ቦታ ነይርዎም ስለዚ ዳርጋ ብኩሉ መንገዲ ነዘን ክልላት ናይ ሶማሊያ ተቆፃፂሮም እዮም ነይሮም ኣብዚ ሓንቲ ፅሕፍቲ ነይራ let me show you ኣበየላ መሲልኩም እዚያ እዚ ትሪእዎ ዘለኹም እታ ስእሊ ፅቡቅ ጌራ እንተመፅያት ንገረየኩም ኣብዚ ስእሊ ከም ትሪእዎ ዘለኹም ኩነታት ናይ ሱዳን ዓብይ ፅልዋ ክፍጠረሉ ዝኽእል ኩነታት ከም ዘሎ ኣብዚ ዝንገር ዘሎ ስለምንታይ እቲ ናይ ሎጂስቲክስ ምንቅስቃሳት ናይ ኢማራት ዝነበረ ብስዑድያ ገይሩ ናብ የመን ናብ ሊብያ ከይዱ ኣብ ሊብያ ከይዱ ኣብ ኩፍራ ዝበሃል ብመንገዲ ሓፍታር ጌርካ ኣብኡ ኣፅዋር ተንቀሳቀስ ብፍላይቲ
ኣብ ኩፍራ ዝበሃል ከተማ ዘሎ ኤርቤዝ ብዙሕ መንቀሳቀስና ያጽዋርስ እዩ ናብ ይኸይድ ካብኡ ብመኻይን ገይሩ ብጫት ገይሩ ዲ ዋላ በቲ ዳርፎር ገይሩ ናብ RSF ይኸይድ እቲ ካልኣይ ተቐንዲ ዓብ ስራሕ ድማ በዚ ካብ ኢማራት ተበጊሱ ናብ ቦሳሶ ይመጽእ ካብ ቦሳሶ ድማ ብቐጥታ ናብ ጫት ከይዱ ይመጽእ ወይ ናብ ጫት ዲ ናብ ሰንትራል አፍሪካን ሪፐብሊክ ከምኡውን ናብ ደቡብ ሱዳን እውን ይኸይድ እዩ ልዕሊ ኩሉ ግን ተሓሲባ ዝነበረት ኢትዮጵያ ኣብዚ ናይ ኣብ ዶብ ናይ ኣብ ጋምቤላ ማዓስከር ክግበር ምዃኑ ዝንገር ዝነበረ ብቐጥታ ካብ በርበራ ኣምፂኻ እውን ብኢትዮጵያ ጌርካ ኣብቲ ቦታ ተሰልጢንካ ንRSF ክትሕይለሉ ትኽእል መንገዲ እውን ሕሰብ ነይሩ ኩሉ እዚ ፕላናት እዚ ብሕማቕ ኣወዳድቓ ወዲቑ ከም ዘሎ እዩ ዝንገር ዘሎ ስለዚ እዚ ናይ ሶማልያ ውሳነ ካብ ዜሮ ዝተበገሰ ከም ዘይኮነ ይንገር ብዙሓት ሓይልታት ኣብ ድሕሪኡ ከም ዘለዉ እዩ ዝንገር ዘሎ መጀመርያ ገለ ካብቶም ነቲ ውሳነ ዝበሰኑ ክዛረቡ ከለዉ እስከስምዑ ኣብዚ So Somalia's Minister of Information, Cultural Affairs and Tourism, live from Mogadishu with us. Thank you so much, Minister, for your time today. The UAE has played, as we've seen there, a central role in supporting Somalia's government. So annulling all agreements with Abu Dhabi is an extraordinary step. Can you tell us what's led to this decision? Thank you very much. If I can start with appreciating the UAE, the support they have been providing to Somalia. But what they find out later is that the support that UAE was providing to Somalia is also, is on the other hand, they are also involved in some activities that are risking the sovereignty. We have found out is that. Sir, I'm sorry to have to ask again, but what specific? ሕጂ እንታይ እዮም ዝብሉ ዘለዉ ኢማራት ወላ እኳ ብዙሕ ሕማቕ ኣብ ሶማልያ ትገብር ተነበረት ሓገዝ እውን ትገብር ነይራ ሰራዊት ምስልጣን ድዩ ሎጂስቲካዊ ሓገዝ ድዩ ሰብኣዊ ረገድ ድዩ ገለመለ ነቲ መንግስቲ ናይ ሶማሊ ይኹን ካልእ ኣበርክቶስ ነይርዋ እዩ ስለምንታይ ኢኹም ነዚ ውሳነ እዚ ክትውስኑ ወኪልኩም ካብ ምንታይ ተበጊስኩም ነዚ ውሳነ እዚ ክትውስኑ ወኪልኩም ኢላ ኣበርቲዓ ተሓቶ እዚ ውሳነ እዚ ኢማራት ብዙሕ ፅቡቅ ነገር ዝገብሮ ነይርዎ እዩ ግን ጎኒ ጎኒ ድማ ንልውላውነት ናይቲ ሃገር ድማ ኣብ ምልክት ሕቶ ዘእቱ ብዙሕ ስራሕቲ ዝስራሕ ፀኒሑ ንነዊሕ እዋን ድማ እዚ ሃገር እዚ ኢማራት ዝበሃል ካብ ዓድና ክወፅእ ከም ዘለዎ ድፍኢት ነይሩ እዩ ጥራይ እቲ መንግስቲ ዓቕምታት ኣይነበሮን ደገፍ ክንዱ ዝኣክል ኣይነበሮን እዚ ጉዳይ እዚ ኣበይ ተወሲኑ ክኸውን ከም ዝኽእል ግን ከም ገምጋም ዘሎ ኣብ ስዑድያ ተወሲኑ ክኸውን ከም ዝኽእል ምክንያቱ ኣብ ዝሓለፈ እዋን ኣብ ስዑድያ ሓደ ዓብይ ዋዕላ ተኻይዱ ከም ዝነበረ ዝዝከር እዩ እቲ ዋዕላ እቲ ድማ ናይ ሃገራት እስላም ኣብ ጅዳ ዝገረንኦ ዝነበራ ተሪር ዝኾነ ውሳኔ ኣንጻር እቲ ናይ ሶማሊላንድ ተገይሩ ዘሎ ኣፍልጦ ብእስራኤል ሓያል ዝኾነ ውሳነ ሓያል ዝኾነ ተቃውሞ ንሶማሊላንድ ድማ ብዝኾነ ይኹን መንገዲ ኣፍልጦ ንኸይረክብ እቲ እስራኤል ናብቲ ቦታና ክትፈጥሮ ትፍትን ዘላ ድማ ብፍጹም ከምዘይሰልጥ ክንገብር ኣለና ኢሎም ቱርኪ ብዝከኣላ ኩሉ ዝከኣላ ክትገብር ምዃና ስዑድያ ከምኡ ካልኦት ኩለን ሃገራት እስላም ድማ ብሓደ ድምፂ እስራኤል ዝበሃል ኣብ ሃገራት እስላም መፅዩ ንሶማልያ ግዛኣታዊ ሓድነታን ልውላውነታን ደፊሩ ዝገብሮ ዘሎ ሓደጋ እንተደይ ኮይኑ ቁም ነገር ስለዘይብሉ እዚ ጉዳይ እዚ ብኩሉ መንገዲ ከነፍሽሎ ኣለና ዝብል ነይሩ ስለዚ ካብኡ ዝተበገሰ ብብዙሓት ሃገራት ዝተደገፈ ብብዙሓት ሃገራት ንሱዳን ነዚ ስጉምቲ እዚ እንተወሲንኩም ከንሕግዘኩም ኢና ኣብ ጎንኩም ኣለና ናይ ዲፈንስ ዲል ድዩ ናይ ካልእ ድዩ ኩሉ ዘድሊ ድጋፍ ክንገብረልኩም ኢና ዝብል ቃል ክዳን ኣትዮምሎም ከም ዘለው ዝገልፅ ሓበሬታ ብዙሕ ኣሎ ሕጂ ኣብዚ ቀጥታ ንኢማራት ምስ ወፁ ብቐጥታ ሓደ ልኡኽ ናይ ሶማልያ ኣበይ ተራእዩ ቀጠር ተራእዩ ስለዚ ቀጠር ነቲ ኢማራት ትገብሮ ዝነበረት ፋይናንሳዊ ሓገዝ ዝበሃል ብቐጥታ ክትክኦ ትኽእል ሃገር ምዃና ይፍለጥ እዩ ቀጠር ብቐሊሉ ነቲ ፋይናንሻል ኤድ ተባሂሉ ኢማራት ትገብሮ ዝነበረት ቀጠር ኣብ ከላ ክትክኦ ትኽእል እያ ስዑድያ እውን ክትክኦ ትኽእል እያ ግን ቀጠርካ ዝያዳ ዓብይ ኢድ ስለ ዘለዎ ኣብ ጉዳይ ናይ ሶማልያ ብዘይሱ እውን ቅድሚዚ ሓሰን ሼክ ፕሬዚደንት ናይ ሶማልያ ዘሎ ቅድሚኡ ዝነበረ ፎርማጆ ኣብ ቀጠር እዩ ዝቕመጦ ኦልሬዲ ስለዚ ምስ ቀጠር ዓብይ ኢድ ዘለዎ ክፋል ፖለቲካ ከም ዘለዎም ሶማል ስለዚ ምስ ቀጠር ዓብይ ዝምድና እዩ ዘለዎም ቀጠር ድማ ሓንቲ ካብተን ቀዳመይቲ ተሓባበሪት ሃገር ናቶም ምዃና እዩ ዝንገር ቀጠር ድማ ምስ ቱርኪ ዕምቆ ዘለዎ ሽርክነት ስለ ዘለዋ ቱርኪ ብወገና ቀጠር እትገብሮ ሓገዝ ይፈትዎ እዮም ስለዚ ናይ ቀጠር ኣብዚ እዋን እዚ ድማ ምስ ስዑድያ እውን ብቀረባ ትሰርሕ ዘላ ሃገር ስለዝኾነት ስዑድያ እንኮላይ እቲ ቀጠር ክትገብሮ ትኽእል እውን ስዑድያ እውን ክድግፍዎ ይኽእሉ እዮም ምክንያቱ ስዑድያ ብዓብዩ ናይ የመን ጉዳይ ተሰኪማ ስለ ዘላ ካልኣይ ሰኸብ ናይ ሶማልያ ኩሉ ሙሉእ ክትክእሎ እያ ኢልካ ክዝረብ ዝኽእል ኣይኮነን ስለዚ ቀጠር ኣብቲ ጉዳይ እቲ ኢዳቱ እቲ ከም ዘላ እዩ ዝንገር ቀጠር ድማ መተሃላለኽታ ንኢማራት ምዃና እዩ ዝንገር ልዕሊ ኩሉ ድማ ቀጠር ኣብ ልዕሊ ኢማራት ዓበ ቂምታ እዩ ዘለዋ ስለምንታይ
ምስ እስራኤል ስለ ትሰርሕ ዘላ ኢማራት እስራኤል ድማ ንቀጠር ኣብ ዝቐረባ እንታይ ጌራታ ዲፕሎማቲካሊ ድማ ንቀጠር ከጥፍዋ እዮም ዘልዩ ዘሎ እስራኤል ስለዚ ኣብ ከምኡ ክልትየን ተቃራኒ ዝኾነ ኣተሓሳስባን ኣካይዳን ሒዘን ዝኸዳ ዘሎ ሃገራት እየን ስለዚ እዚ ንሪኦ ዘለና ኩነታት ሓደ ናይ ብሓቂ ዘገርም ዓይነት ኣካይዳና ንርኢ ዘለና ሶማልያ ከምዚ ዓይነት ስጉምቲ ክውስን እዩ እንተድውስን ንብል ነርና ግን ከምዚ ዓይነት ክውስን እዩ ኢሉ ዝግምት ዝነበረ ግን ኣዝዩ ውሑድ ጥራይ ነይሩ ምክንያቱ ወላ እኳ እቲ ምክንያት ርዱእ እንተኾነ ክግበር ሶማልያ ከምኡ ዓይነት ዓቕሚ ሃልይዎ ውሳነ ክህልዋ ከቢድ እዩ ነይሩ ስለዚ ምስ ሶማልያ ከም ሃገር ምስ ቱርኪ ሓያል ዝኾነ ናይ ዲፈንስ ስምምዕ ከም ዘለዋ እዩ ዝንገር ግን ኣብ ልዕሊኡ ድማ ምስ ስዑድያ ዓብዪ ርክብ ክትገብር ከም ትኽእል እዩ ዝንገር ዘሎ ስዑድያ ድማ ገለገለ ፅሑፋት ኣብ ኤክስ ከም ዝሪኦም ዘለኹ ሓደ ዓብዪ ሎጂስቲካዊ ሓገዝ ናይ ሴኪሪቲ ሓገዝ ናይ ካልእ ዓይነት ሓገዝ ንሶማልያ ክትባ ከም ትኽእል እዩ ዝንገር ዘሎ ሓንቲ ካብተን ልዑል ፀቕጢ ዝገበራ ነዚ ውሳነ እዚ ንክውሰን ስዑድያ ምዃና እዩ ዝንገር ዘሎ እዚ ማለት ድማ ንኢማራት ስዑድያ ኣብ 2025 ትገብራ ዘላ ንናይ ታሪክ መፅሓፍቲ ጥራይና ገዲፍና ዘለና ንናይ ታሪክ መፅሓፍቲ ገዲፍና ኣለና because this is unheard of እዚ ናይ ብሓቂ ተሰሚዑ ዘይፍለጥን ናይ ብሓቂ ዘገርምን ደስደመምን ኩነታት ኢና ንርኢ ዘለና ስለዚ ኣብ ከምዚ መድረክ ኮይንና ክንሪኦ ከለና ዞባና ዞባ ቀይሕ ባህሪ ማለት እዩ ከቢድ ዝኾነ ምንቅስቃሳት ይፍፀመሉ ከም ዘሎን እቲ ዝግበር ዘሎ ምንቅስቃሳት ድማ ሓንሳብ እናሓዋሩን ነቲ ናይ ዞባና ኩነታት ለውጢ ከምፃሉ ከም ዝኽእል እዩ ዝንገር ዘሎ and ንሽተይ ኣብታ ጀሚርና ፀናሕና ክንቅፅል እሞ ስለምንታይ ለኣትሪራ ክትሓቶ ከላ It's a pretty damning accusation to make that the UAE was violating Somalia's sovereignty. What specific actions did the UAE take that violated Somalia's sovereignty? At this moment, we don't want to give more details on that, but the Minister of Foreign Affairs will give some details while communicating with UAE directly in order to convey this message. But what we found out through our networks is that there were a lot of activities that UAE was involved in trying to undermine the sovereignty of Somalia, and that was unacceptable to the Somali government and to the people of Somalia. Was this decision, Minister, to cancel these agreements, was it taken independently by Somalia or after consultations or perhaps pressure from an outside power? This was definitely done by the Somali cabinet members. Now from Mogadishu is Samira Gaid. She's the former principal security advisor to the Prime Minister, the founder and senior analyst. With us, Samira. This ending of agreements with the UAE comes amid reports that the Saudi-led coalition had informed Somalia that the UAE had used Somali airspace without permission to spirit away the Yemeni separatist leader. What do you make of these developments? Do you think that... መንግስቲ ሶማልያ ዝኾነ ይኹን ንጹር ዝኾነ ክሲ ክህብ አይደለና ኣሎ ስለምንታይ ነቲ ስጉምቲ መንግስቲ ሶማልያ ከም ዝወሰዶ ኢማራት እንታይ ዓይነት ስጉምቲ ስለ ዝወሰደት እዩ ዝብል ንጹር ዝኾነ መልሲ ክንህብ አይደለናን ሚኒስትር ጉዳያት ወፃኢናትና ኣብ ዝግበኦ ግዜ ዘድሊ ሓበሬታ ክህብ ስለ ዝኾነ ኣብቲ ጉዳይቲ ሓበሬታ ክንህብ ኣይኮናን ሕጂ ዝብል መልሲና ንርኢ ዘለና ብኻልእ መንገዲ ድማ ብዙሓት ሰባት ከም ዝብልዎ ወይ እውን ኣብ ተደጋጋሚ ከም ዝመጽእ ዘሎ እቲ ጉዳይ ምስ ስዑድያ ዝተሓሓዝ ምዃኑ ንሱ ድማ እቲ ናይ የመን ናይቲ ኤስቲሲ ዝበሃል ዝነበረ ሓላፊ ካብ የመን ክሃድም ከሎ ካብ የመን ሃዲሙ ብጃልባ ገይሮም ናብ በርበራ ከም ዘምፅዎ ካብ በርበራ ድማ ብነፋሪት ገይሮም ንመቃዲሾ ካብ መቃዲሾ ድማ ብፍሉይ ነፋሪት ናይ ኢማራት ናብ አቡዳቢ ከም ዝበረረ እዚ ድማ ብዘይ ፍቃድ ናይ መንግስቲ ሶማልያ ዝተገበረ ንልኡላውነት ናይ ሶማልያ ዝደፈረ ምዃኑ ዝንገር ዘሎ ግን ኪኑ ዝኸይድ ዝበሃል ዘሎ ኪኑ ምክንያቱ ናይ ሶማሊላንድ ናይ ሃገር ኣፍልጦ ኣብ ዝሓለፈ ዓመታት ዝያዳ ፕሮፓጋንዳ ዝሰርሓሉ ብድሕሪ መጋረጃ ዝደፍኦ ዝነበረ ኢማራት ምዃኑ ዝንገር ስለዚ ኢማራት ተቀዳመይቲ ነቲ ሃገር ተፈራርስ ዝነበረት ሃገር ስለ ዝኾነት ኢማራት ንሶማልያ ንምድኻም ትኸዶ ዝነበረት ኩነታት ጋሕዲ ዝኾነ ኩነታት እዩ ልክዕ ከምቲ ኣብ ሱዳን ትገብሮ ዘላ ኣብ የመን ትገብሮ ዘላ ንሶማልያ ድማ ከምኡ ስለ ትገብራ ዝነበረት ሶማልያ ሓድነታ ክትሕሉ ተኮይና ከም ሃገር ሓያል ክትከውን ተኮይና እዚ ዝመቃቐለ ሓይሊ ካብቲ ሃገር ክጥረስ ከም ዘለዎ እዩ The government is justified to end these deals with the UAE.
Thank you so much for having me. I think, for one, yes, the government is justified. This is a situation that has been brewing for quite some time. And I can tell you on the ground, there has been some dissent about the government's relationship with the UAE and how particularly the UAE interacts with federal member states that are not aligned with the federal government. So I would say the government was within its authority to make this move. And in regards to the reporting that there was the usage of Somali airspace, I think this was really the last straw, following closely after the recognition of Somaliland by Israel, that is also assumed to be closely associated with the UAE. Exactly. كم تري ولا لهم بزح نتاتي جلوتي فدرال منجسي نزي سقمت زي نبي قبل الإمارات نخوزته مهنياتو ببزح من قدتي إمارات نتقول داي ناي السودان ناي سوماليا ببزح من قد زحلال خزنا بري ولا ونا بناي سومالي لاند ولو أبكالو قداياتون عبي متأسسار زلوا مخانون سلزي إمارات كابت هاجر نغتوت أخول مخنياتن أخول دوكمنت زخونة شبتاتن كله كم زغل يزن الجرزلو راي نتاناي حيال زخونة وسانة نكوسنوا لاست مينيت انتاي سقمتيو نابو كبت عم كيلو نزبل ترايو بزحات سبات تا تريجر تا عندي نتا وسانة نخوسنو زقبرو من تايكون يخون عبزبليخا ديبيت كتقبر تغلمبر إمارات مخنيات نيروادو السودان إمارات سوماليا أقول مخنيات نيروادو إمارات كابتا عقرت كتوت عن زبل more than enough evidence كم زنبرا يزن الجرزلو إذا كم زيلو نحلو خلو قداينا سوماليا أبترزي درجة بتحلو أبزلو دما كالي بوغن سودان تقبر بوغن يمن تقبر زلو خرايو. The recognized government has praised the dissolution of the separatist Southern Transitional Council. Rashad Al-Alimi says government troops are now in control of the south of the country. They had been fighting the United Arab Emirates-backed separatists for weeks. The disbandment of the STC was announced on Friday in Riyadh. The city is also due to host dialogue between Yemeni parties on a roadmap for the future. The US had offered its support for the process. A new supreme military كم نريو زلنا سعودية أب قداينا يمن نايب حكي زقرم سرح تسرع كم زلا زغانتايو يمن دارقا ناب يونيفايد زخونا منقسي حدنا زلو ومنقسي قلت يخيد كم زلون أب زغر بعدما حدا عبي كونفرنس أب رياض كايد مخانون كلاتهم كل حوت زركبو بمولهم بوليتيكانياتات كل عينات من مغالنا يمن مزيوم كفيلهم انت عينات بوليتيكا وسرعات كقبرية ما بعدهم بحادة تمايتهم قدايم كفتحيهم سوماليا دما نو سعودية دما بايتات فترة لهم الله قدايكم حقركم كتم حضروا نمجمر يجزي أب وشتي إسرع عمد دي ولكن دي عمد نمجمر يجزي أب يمن أب زوانزي حدا منقسن حدا وتدرع قلت سمنت راي كم زلو خين الله ناي شو من تمعلتنا عسر تمعلت سرح ناي سعودية نيمن حنتصري تهاجر نخجبرة نشتي تعرفوا ولا يزبال زلو سمعوا أبزي. Concern is rising in Riyadh over some of the statements we've been getting from Aden, the latest of which, of course, is the statement from the vice president of the STC saying, hey, not all southern forces will be happy to join a Saudi-led Supreme Military Council. Sami, there's been a series of dramatic political and military decisions that were made in South Yemen over the last 2 weeks that took people by surprise to the point they're still grappling with how to move forward. But it's quite obvious that since the last 48 hours, Yemen for the first time, South Yemen, the first time in almost 10 years, it has one political and one military authority. كمادو انتاي زبل زلو نزك بابزي كابز عزب زنبرين نوح وان ترى تحاسبون ضيف اللي زنبرة كونتات تفاتير زلو ما نمسب بغلي الكردو زي كل درجة كل تعفى زلون فتس أميو أبي مناقات يوم زلو زبل زلو نسود ما أب زحلف عسرت عم ترى زي فلت أبي من أبزوانزي حدا منقسي حدا سكيورتي حدا وتدراو كل صمت راي قالو خوم بقي الليلو إمارات عسرت عمد كتب بلاش وتسنت أوش عسرت معاتي كم زعينت لو تكمت إلو زحسبيلا إتي عتوق من لشا ناي استسز بالتي Southern Transitional Council زبروز نبرك نتسأل زدالي زنبري أما إيتا شحات زخون عتوقات جوجلاني رمى وتدرى تايلو نحنا تسقام يبلنان منقسي نملو يمن كوكل زخل قوم زخل تحرقينو نحنا أكلنا يتسكيرتي نكون خلينا راي يتز بهذا لو conversation ويفنت كونفرنس نقول لنا ده ساتف حساباتنا هبنا هاجرنا بدي مثلنا من قد كان محضروا لنا خل
مسكالو دك هاجرنا كوفيلنا كن ما يطلو نخل بايتات فتر تخينو نحنا ون حقوساتنا ابتز قبر زلو كنتات جوين كنقبري لو زد ما ابو دابي كوين زكاتلو زلو امارات مردي يزي لك كم زي مرد براديو دمصاكا زلو ويون بقلمله مردي دمصم زلو كندزي ጸጋታት ኢንቨስት ዝገበሩሉ ነቲ ሃገር ንምብታን ፖለቲካዊ ይኹን ካል ነገር በብዙሕ ሎቢን ካልእን ብዙሕ ሚሊዮናት ገንዘብ ኢንቨስት ዝገበሩሉ ኣብ ሓፂር ግዜ እቲ ጉዳይ ክንድምንታይ ደገፍ ዘይብሉ ቅኑዕ ዘይኮነ ነገር ይሰርሑ ከም ዝነበሩን እቲ ህዝቢ ድማ ድሕሪ ነዊሕ እዋን ስዑድያ ብዝገበረቶ ካብ ድቃሳ ተበራቢራ ነዚኣ ድማ ፕሬዚደንት ኤርትራ ንሓዋር ክዝከረላ ዝኽለጥ ብዚኣ እያ እዛ ስጉምቲ እዚኣ ክወስድ ዝኻለ ናይ ስዑድያ መራሒ ድሕሪ ርክብ ምስ ፕሬዚደንት ሃገር ኤርትራ እዩ ስለዚህ የመናውያን ገለ ፖይንት ወይም ክርዶም ኾን ዞባ ብምሉ እዛ ጉዳይ እዚኣ ወላ እኳ ስዑድያ ዓብ ስጉምቲ እንተወሰደት ነታ ስጉምቲ ዘበገሰ ግን ናይ ኤርትራ መራሒ ከይኮነ ክተርፍኒ ዝብል ዘረባ ግን ክደጋገም ክነብር እዩ ልዕሊ ኩሉ ግን እንታይ እዮም ዝብሉ ዘለዉ ምናልባት ኖቤል ፕራይስ ዝግባእ እንድሕሪ ኮይኑ ናይ ስዑድያ መሐመድ ቢን ሰልማን ክወሃበ ከም ዝኽእል ግምት ኣሎ መቸም ትመፅእ ዘላ ዶናልድ ትራምፕ እንድያ ወላ ኒኩለር ይተኩስ ንዑዮም ክብዎ ንኻልእ ክብዎ ዝኽእሉ ይኮኑን ወረግቲ ግዜ ንቅድሚት ከም ፅወየ ምንታን ቀልጢፎም ክብዎ ተባሂሉ ዝኾነ ከም ትሪእዎ ዘለኹም ናይ የመን ጉዳይ ኣዝዩ ኣገራምን ንኩሉ ተዓዛቢ ናይቲ ቦታ ተስፋ ዝህብ እዩ ከም ኤርትራውያን ድማ ብደጊምና ደጋጊምና የመን ጎረቤትና ጥራይ ኣይኮነን ናይ ጉርብትና ነገር ኣለና ልዕሊ ኩሉ ካብኡ ንላዕሊ ግን እንታይ ኢና ንብል ኣለና እቲ ንየመን ተቆፃፂሩ ዝነበረ ንባሕርና ንዓሰብ ብፍሉይ ዝጥምት ዝነበረ ሓይሊ ስለ ዝኾነ ካብቲ ቦታ ትክርሕቕ ብምኻሉ ሓጎስና ወሰን የብሉ ናይ ብሓቂ ሓደ ኤርትራዊ እንታይ ኢሉ ፅሒፍለይ እስከ ምናልባት እቲ የመን ፅቡቅ ጌርኩም ትፈልጥዎ እንድሕር ኮይንኩም ኤርትራውያን ብዙሓት ናብቲ ቦታ እቲ እዚ የመን ዝበሃል ዘሎ ከባቢ ንኤርትራውያን ብፍላይ ነቶም ዓፈር ዕዳግኦም ኢኻ ክትፈልጥ ዘለካ ኢልኒ ዕዳግኦም እዩ ስለዚ ዓፋር ኤርትራውያን ብጀላቡ ገይሮም እቲ ቀደም ከምዚ ሎሚ ከይኮነ ከሎ የመን ከተሞም እዩ ህዝቢ ዓፋር ናይ ኤርትራ ማለት እዩ ካብ የመን እዩ ብዙሕ ነገር ዝገዝእ ጀላቡ ከይዱ ንግዶም ይኹን ካልእ ኩሉ ምስ የመን እዩ ስለዚ የመን ጎረቤት ህዝቢ እዩ ነቲ ዓፋር ህዝቢ ናትና ኣመና ጎረቤት ህዝቢ እዩ ምናልባት ቶም ኣብ ካልእ ቦታታት ዘለና በዓል ከረን ዘለኹም ከይርዳእኩም ይኽእል ኢሉ ሓደ ኤርትራዊ ፅቡቅ ጌሩ ተዛሪብለይ ስለዚ ናይ የመን ፅቡቅ ንኤርትራ ዓብ ፅልዋ ዘለዎ ምዃኑ ኣስተውዒልና ክንሪኦ ዘለና ኢና ንከተማ ዓሰብ ይኹን ንህዝቢ ዓፋር ስለዚ እቲ ካርታ ክትሪኦ ከለካ ድማ it just makes perfect sense ማለት እዩ ክንገዘል ኢና ሓንቲ ኣብዚያ ዝብላ ንሱ ደጊመ ክሓልፍ እየ ምክንያቱ ኣዝያ ገዳሲ ስለ ዝኾነ inside of Yemen. Now, the STC, from a Saudi perspective, from the PLC's perspective, is over. That chapter has been turned. Now, there's an invitation which has been extended to many senior members of the South to come to Riyadh and negotiate how to move forward. And I think the consensus is everybody is willing to talk about a federal system, some sort of an enlarged autonomy, but the very notion of separatism is over. Let's talk about putting together another. እጅንታዮም ዝብሉ ዘለዉ ወላቶም ክምቀሉ ዝደልዩ ዝነበሩ ብዛዕባ ፌደራል ሲስተም ማለት እንታይ ማለት እዩ ነፍሲ ወከፍ እቲ ዞባ ከም ሃገር ክንፀል ዝደሊ ዘሎ ናቱ ናፅነት ዘለዎ ኣውቶኖሚ ዘለዎ ናቱ ብዝመስሎ መንገዲ ክኸደሉ ዝኽእል ፖሊሲ ናቱ ክገብረሉ ዝኽእል ግን ንኩሉ ከመሓደር ዝኽእልካ ፌደራላዊ ስርዓት ክህሉ ስለዚ ኣውቶኖሚ ዝህብ ነቶም ህዝቢ ግን ፌደራላዊ ምሕደራ ድማ ክህሉ ዝኽእል እምበር ከም ሃገር ምምቕቓል ዝብል እቲ ሓሳብ ከም ዘይህሉ ስለዚ ልክዕ ከምዚያ ሓሳብ እዚኣ እዛ ኣብ የመን ትገብራ ዘላያ ስዑድያ ኣብ ሶማልያ ክትገብራ ትደሊ ከምኡ ድማ ኣብ ሱዳን ክትገብሮ ትደሊ ድማ ተመሳሳሊ እዚ እዩ ስለዚ ነዚን ወዲዝን ክትርኢ ከለኻን ክትሰምዕ ከለኻን ክንምንታይ ተስፋ ዝህብ ኩነታት ኣብቲ ዞባና ይርአ ከም ዘሎ ኢና ንርኢ ዘለና this is going to be very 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 interesting to watch ንቐፅል እታ ትቕፅል ስጉምቲ ድማ ናብ ጎረቤትና ሱዳን returns to Khartoum. After nearly 3 years of war, Sudan's government has returned to Khartoum for the first time since the war began in April 2023. Prime Minister Kamel Idris announced the move after arriving in Bari, north of the capital, ending nearly 3 years of governing from Port Sudan. He pledged to restore basic services, prioritizing health and education, including rebuilding hospitals and rehabilitating ካብዚያ ንሪያ ዘለና ኢና ጉዳይ ናይ ሱዳን ብዙሕ ነገር እንዲ ዝበሃል ዘሎ ናይ ሱዳን እስኪ ሓንቲ ለሚ ኣብዚያ ሓንቲ ነራ እስከ ንስማዕያ እዚያ
ድሕሪ ምውልዑ ንኣስታት 3 ዓመታት ማእከሉ ኣብ ፖርት ሱዳን ገይሩ ጸንሐ ወተሃደራዊ መንግስቲ ሱዳን ናብ ርእሰ ከተማ ካርቱም ተመሊሱ መምላስ እዚ ወተሃደራዊ መንግስቲ ክንደየናይ ኣገዳሲ እዩ ላይን ጽጋብ ንተንታኒ ፖለቲካ ቀርና ኣፍሪቃን ማእከላይ መብራቕን ዓብዱራህማን ሰይድ አቡሓሽ ማይ እቲ ጸጥታዊ ሸነኽ ናይ ካርቱም ዋና ከተማ ናይ ሱዳን ኣብ ጽቡቕ ኩነታት ከም ዘሎ እዩ ዘርኢ ስለዚ እቲ ግዝያዊ ማእከል ናይ ምምሕዳር ኮይኑ ጸንሐ ናይ ፖርት ሱዳን ከተማ ናብቲ ንቡር ከተማ ካርቱም ተመሊሱሎ ማለት እዩ ስለዚ ናይ ጸጥታ ምርጋእ ምልክት እዩ ማለት እዩ ካልኣይ ከዓ ኣብዚ እዋን እዚ በቲ ናይ ሚሊሻ ዝግበር ጸንሐ ቃልሲ ኣብኡ ተመሳሳሊ መንግስቲ ኣብ ዳርፎር ክምስርቱ ኣዊጆም ዳርጋ ቡኽስ መይውን ጀሚሮም ነይሮም ስለዚ እዚ እንታይ ዝገብር እቲ መንግስቲ ናይ ሱዳን ኣብ ካርቱም ኣብቲ ኦፊሻል ዋና ከተማ ናይቲ ሃገር ኣብኡ እዩ ዘሎ ስለዚ ነቲ ብኻልእ ሸነኽ ዝመጽእ ናይ ፖርት ሱዳን አንጻር ኣብ ዳርፎር ተገይሩ ዝነበረ መንግስቲ ንዑ ዘይሕጋዊ ይገብሮ ማለት እዩ ምክንያቱ ናይ ዓለም ኣምባሳደራት ኣብ ካርቱም እዮም ዘለዉ ናይ ሱዳን ከዓ መንግስትን ሚኒስትሪታትን ከዓ ኣብ ካርቱም እዮም ዘለዉ ስለዚ ነቲ ዝደልዮ ንሱ ናይ ሕጋውነት ናይ ሌጂቲመሲ የርጉደሉ ማለት እዩ ሳልሳይ ከዓ እንታይ ዘርኢ እቲ ካብ ሕጂ ኣብዚ ዓመት እዚ ዝተረኣየ ሓደ ለውጥ ኣሎ ኣብቲ ጂኦፖለቲክስ ማለት እዩ ንሱ ከዓ ኣብ መንጎ ኢማራትን ኣብ መንጎ ስዑድያን ዝነበረ ጽቡቕ ርክብ ተበላሽዩ ዳርጋ በስዑድያ ውሳነ ንኢማራት ካብ የመን ንኽትወፅእ ኣገዲዶም ኣብ ዘን ዝሓለፋ ቁሩብ መዓልታት ማለት እዩ ካብኡን ሓሊፉ እዚ ናይ ስዑድያ ኣብ ልዕሊ ኢማራት ዝውሰድ ዘሎ ስጉምትታት ናብ ሶማልን ናብ ሱዳንን ከምርሕ ምዃኑ እውን ክስምዓሉ ጸኒሑ እዩ ብጀክ እውን ናይ ስዑድያ ወራሲነት ስነት ንኣሜሪካ ዝኸደሉ ግዜ ንፕሬዚደንት ትራምፕ ኣብ ጉዳይ ሱዳን ኣድህቦ ክህብን ክሕግዝን ሓቲትዎ ነይሩ ስለዚ እቲ ናይ ኢማራት ምትእታው ኣብ ሱዳን እውን ኣብዚ ዓመት እዚ እንዳጠለለ ወይ ከዓ እንዳተዓጽኦ ክመጽእ ምዃኑ እዩ ዘርኢ ማለት እዩ እዚ እንድሕር ኮይኑ እቲ ናይ ሚሊሻ ሓይሊ ብሙሉ ካብ ስራሕ ወጻኢ ክኸውን ማለት እዩ ምክንያቱ እቲ ናይ ሚሊሻ ሓይሊ ዓቕሚ ናይ ቴክኖሎጂ ይኹን ናይ ካልእ ንዋት ኣይነበሮን ብናይ ኢማራትን ብኢማራት ዝተቆጽሩ ናይ ወጻኢ ዓድታት ናይ መርሲነሪስ እዩ ክድገፍ ጸኒሑ ማለት እዩ እቲ ድሮናትን ካልእን ኦፕሬት ዝገብሮ ዝነበሩ ንሳቶም እዮም ስለዚ እዚ ዓይነት ሓገዝ እንድሕር ጎዲልዎ ኣብ ርእሲ እውን ምናልባት ናይ ገንዘብ እገዳ እንድሕር ተገይሩሉ እቲ ሚሊሻ ካብ ስራሕ ወጻኢ ይኸውን ማለት እዩ ሱዳን ኣብ ዝነበሮ ኣብ ንቡር ናይ ምምላስ ዕድሉ ዝዓበየ ከዓ ይኸውን ኣብዚ ሕድሕድ ኩናት ሱዳን ክልቲኦም ተዋጋእቲ ሓይልታት እቲ ናይ ሰራዊት ሱዳን ይኹን ሓይሊ ወሃወፅ ደገፍ ብግህሰት ሰብኣዊ መሰላት ክኽሰሱ ጸኒሖም እዮም ኣብታ ከተማ እውን ከቢድ ዕንወትን ምምዝባልን እውን ወሪዱ እዩ ሕዚ ብኣልቡርሃን ዝምራሕ ወታደር This is Sudan's National Museum. Its gates open, its statues exposed to the sun, all is quiet. ከም ትሪእዎ ዘለኹም ሱዳን ናብ ንቡር ክትምለስ ኣብ ትፍትነሉ ዘላ ብዙሕ ዓይነት እንቅፋትን ስክፍታታትን ስጋታትን ኣለዋ ከም ትሪእዎ ዘለኹም ካርቱም ናይ ብሓቂ ዲስትሮይድ እያ ኮይና ናይ ብሓቂ እንወት ወሪድዋ ቤተ መዘክር ናይቲ ሃገር ከም ትሪእዎ ዘለኹም ዳርጋ ደይ መደይሉ ነቲ ሲስተም ናይቲ ሃገር ንምብራስ ዓጢቑ ዝሰርሕ ዝነበረ ሓይሊ ከም ዝነበረ ኢና ንርኢ ሱዳን ድማ ነዚ ኩሉ ስምብራት ዘለዎ ኩነታት ሰጊራ ሓያል ሃገር ኮይና ንኽትከይድ ትገብሮ ዘላ ፃዕርን ተወፋይነትን ነፍሱ ዝኸኣለ ብዙሕ ክዝረበሉ ዝኽእልን ክንገረሉ ዝኽእልን እዩ ፕሬዚደንት ኢሳያስ ብዛዕባ ጉዳይ ናይ ሱዳን ክሳዕ ክንደይ ፓሽነት ምዃኑ በቲ ጉዳይ ናይ ሱዳን ብዙሕ ዘረባ ዘድልየ ኣይኮነን ለትስለስነለር ቤት እንታይ ኢሉ ብዛዕባ እዚ ጉዳይ እዚ ኣገዳሲ ስለ ዝኾነ ናብ ሰላም ናይ ሱዳን ልምዓት ናይ ሱዳን ዕብየት ቀሊል ጽልዋ ኣይኮነን ዘሎ ኣብ ክልተ ኣውት ራይት ኣይኮነ ኣብ ምሕቡር ዞባውን ጎደባውን ኩነታት ተረይና ቀሊል ነገር ኣይኮነን እዚ ሕጂ እንድሕሪ ተመሊስና ክንሪኦ ንኽእል ኣብ ሱዳን ትማሊ ዝመፀ ለውጢ ከመይ ልመፅ እዩ ኣብ 89 ተጸሚሙ ምስ ህዝቢ ሱዳን ደው ኢሉ ህዝቢ ሱዳን ሰራዊት ብሙሉ እዘን ኢልካ ዛረብ ሕጂ ናብ ዝርዝራት ናትና እውን ተዛረብ ምክንያት የብልና ግን ሰራዊት ግቡእ ገይሩ ሰራዊት ከም ልኡላዊ ትካል ናይ ናፃ ሱዳን ካልእ ሓላፍነት ኣይነበሮን ነዚ ናይ ህዝቢ ሕርያ ተቐቢሉ ናይ ዕድሊ ተሰኪሙ ኣብ ኢዱ ኣሎ ክንቕርበሎም ክንመኻኸር ኣብ መወዳእታ ነድሊ ምትሕብባብ ዝፈጥሮ ፅልዋ ቀሊል ኣይኮነን ብሓፈሻ ፕሬዚደንት ኢሳያስ ኣብ ምንታይ ዘተኮረ እዩ ብዙሕ ግዜ ኣብቲ ከባቢና እንታይ ዓይነት ኣካይዳ እዩ ዝረአ ንሰራዊት ናይ ሱዳን ናይ ምውንጃል ተርእዮ ንቡር እዩ ዳርጋ
ብኬንያ ይኹን ክልተ ጀነራላት ከም ዝበኣሱ ዘለዉ ብካልእ ብብልፅግና ይኹን ኩሉ ግዜ ክልተ ጀነራላት ዝገብርዎ ኣብ ኤርትራ ከምኡ ዓይነት ኣተሓሳስባ ከምዘየለ ናይ ክልተ ጀነራላት ዝበሃል ኩናት የለን እዩ ዝብል ፕሬዚደንት ሃገር ኤርትራ ስለዚ እንታይ እዚ ኣብ ጎኒ ሙሉእ ምስላፍ ኣብ ጎኒ ሰራዊት ሱዳንን መንግስቲ ሱዳንን ምዃኑ መንግስቲ ኤርትራ ንፁር እዩ እዚ ዝኾነ ይኹን ብሌም ከምዚ ዋላ እውን ኣፈጨለ ንክትከውን ኢልካ ነቲ ናይ ሱዳን ጉዳይ ገለገለ ምባል ዘይኮነ ናይ ሱዳን ጉዳይ ሙሉእ ብሙሉእ ናይ ወፃኢ ሓይልታት ናይ ወፃኢ ምትእትታው ነቲ ሃገር ከፍርስ ዝፍትን ዝነበረ ምዃኑን በቲ ትክክለኛ ምስሉ ዓዊሉ ክዛረበሉ ዝኽኣለ መራሒ ድማ ኣሎ እዚ ሕጂ ንምንታይ እዩ ዝጠቅም ድሕሪ ኢልካ ዋላ እቲ መርገፂ ናይቲ መንግስቲ ንፁር ስለ ዝኾነ እቲ ሰራዊት ናይ ሱዳን ምስ ኤርትራ ብቐረባ ተኣማሚኑ ክኸይድ ዝኽእል ዝነበረ ክሳብ ሕጂ ድማ ኤርትራ ዓብ ድጋፍን ዓብ ድርዕን ፀቅዕን ክትኮኖ ከም ዝኽኣለት ንመንግስቲ ሱዳን እዩ ዝንገር ማለት እዩ ካብ ወፃኢ ብብዙሕ ዝዝረብ ዘለካ እዚ እዩ ካልኦት ናይ ዜና ትካላት እኒ ኣዲስ ስታንዳርድ ዝበሃል ናይ ኢትዮጵያ እውን ካልኦቶም እውን ብዙሓት ናይ ዜና ትካላት ናይ ዓለም ኣውፅኦም ዎ ዘለዉ ድማ ምስ ሱዳን ተተሓሓዘ ትማል እውን ንእሽተይ ጫፍጫፉ ኣብዚ ተዛሪብናሉ ነርና ኢና ከም ሓበሬታ ወፂኡ ስለ ዝነበረ መንግስቲ ስዑዲ ንሱዳን ንመንግስቲ ሱዳን ካብ ፓኪስታን ናይ ቻይና ስራሓት ዝኾነ ነፈርቲ ክገዝእ ክሕግዞ ይፅዕር ከም ዘሎ ስዑዲ ዓረብያ ንሱዳን ሓደሽቲ ነፈርቲ ክትገዝአላ ወይ ክተጋዝኣ ትፅዕር ከም ዘላ ትማሊ ተዘሪቡ ነይሩ እዩ ሎማዓንቲ እዚ ተረጋጊፁ ወፂኡ ኣሎ ኣብ ጉግል ኣቲኹም ኣብ ሮይተርስ ወፂኡ ኣሎ ሮይተርስ 100 ኣውፂእዎ እዩ ሱዳን እንድሕር ኢልኩም ዓንቶ ቸኪር እየ ነይረ እየ ሱዳን ናይ ዜና ኤክስክሉሲቭ ኢሉ ኤክስክሉሲቭ ንሕና ኢና ረኪብናዮ ንምባል እዩ ኤክስክሉሲቭ ማለት ኤክስክሉሲቭ ዝኾነ ሓበሬታ እንድሕር ኮይኑ ሮይተርስ ኣነ እየ መጀመርያ ረኪበዮ ንምባል እዩ ከምኡ ዝብል ዘሎ ፓኪስታን 1.5 ቢልዮን ዶላር ዝውድእ ዲል ምስ ሱዳን ክትዓፁ ትቀራረብላ እዩ ዝብል ሎማዓንቲ ይወፅኡ ዕለት 9 ጥሪ 2026 ስእሊ እውን ነፈርቲ ስእሊ ገይሮም እዚ ብናይ ስዑዲ ዓረብያ ሓገዝ እውን ከም ዝኾነ ይሕብር እዩ 1.5 ቢልዮን ዲል to supply weapons and jets to Sudan ይብሎ Pakistan is in the final phases of yes exactly እታ ዝብላ ዘሎ ኣብ ካልእ ግዜ ምፂና ልኩም ነርና እዚ እቲ ኤክስክሉሲቭ ሓበሬታ ኢሎም ኣውፅኦም ዝነበሩ ስለዚ ሱዳን ስዑድያ ናይ 1.5 ቢልዮን ገንዘብ ልዕልዩ እውን እዩ ዝንገር ምክንያቱ ገሊዩ ብዕዳ ንፓኪስታን ትውዳ ዝነበረት ገንዘብ ካልእ ድማ ብልዕልዩ ወሲኻ ነዛ ፅዋር እዚ ነዘን ጀት እዚኣትን ኣዝየን ኣገደስቲ ምስ ኩነታት ናይ ሱዳን እውን ክኸዳ ዝኽእላ ምክንያቱ ፓኪስታን በዓል ውዑይ ቦታ ስለ ዝኾነ ናይ ውዑይ ቴምፕሬቸር ተመክሮ ዘለዎን ካብ ገዚኦም ንሱዳን ክብዋ ምዃኑ እዩ ዝንገር ዘሎ ስለዚ እዚ ነፍሱ ዝኸኣለ ሓገዝ ክገብር ነቲ ዓውደ ኩናት ነቲ ዝግበር ዘሎ ኣካይዳ ነቲ ኣብ ባይታ ዝግበር ዘሎ ኩናት ዓብዪ ኣስተዋፅኦ ዓብዪ ለውጢ ክገብረሉ ምዃኑ እዩ ዝንገር ዘሎ ብዓብዩ ሰራዊት ናይ ሱዳን ሓያል ዝኾነ ስጉምቲ ኣብ ልዕሊ እቲ ዳዕመ ሸሪዕ ክገብር ምዃኑ ይሸባሸብ ኣሎ ኣብ ዝበሃለሉ ዘሎ ግዜ ሱዳን ስዑድያ ድማ ኣብ ልዕሊ ኣብ የመን ዝነበረ ንዓመታት ዝቐፀለ ሓያል ኣተሓሕዛ ከም ዘለዎን ሓያል ስትራቴጂካዊ ኣሰላልፋ ክህልዎ ዝኽእል ተባሂሉ ዝዝረብ ዝነበረ ኢማራት ብቅልጡፍ ዝኾነ መንገዲ ክትርምሶ ምኽኣላ ሕጂ ቀጥታ ንተመሳሳሊ ስጉምቲ ኣብ ሱዳን ክትወስድ ምፍታና ወይ እውን ስፖንሰር ክትገብር ምብጋሳ ኣብ ሶማልያ ድማ ከምኡ ዓይነት ቅፅበታዊ ዝኾነ ስጉምቲ ክውሰድ ምኽኣሉ ኩሉ ክትሪኦ ከለኻ ናይ ብሓቂ ዘገርም ኩነታት እዩ ሓንቲ ኣርቲክል ወፂኣ ነይራ ሚድል ኢስት ኣይ ዝብል ዘውፅኦ ማለት እዩ እንታይ ዝብል ንሱ ድማ ኣብ መንጎ ናይ ሶማልያ ነዚ ነገራት ካንሰል ዝገብርዎ ዘለው እንታይ ዝብል ሶማልያ ካንሰል ሓንቲ ነይራ ካብ ድሓን ኣብ ካልእ ግዜ ከምፃልኩም ኣብ መንጎ ስዑድያን ኢማራትን ዝካየድ ዘሎ ኩነታት ክንምንታይ ኣብ መንጎ ክልቲኦም ሃገራት ገጅፍ ዝኾነ ፀገም ከም ዘሎ ነቲ ፀገም ኣብ መንጎ ስዑድያን ኢማራትን ዝካየድ ዘሎ ውድድር ብብዙሕ መንገዲ ብብዙሕ ፈሰትስ ክረአ ዝኽእል ምዃኑ ብብዙሕ መንገዲ ኣብ ብዙሓት ሃገራት ማኒፌስት ክኸውን ዝኽእል ኩነታት ምዃኑ እዮም ዝነግሩ ዘለው ስለዚ እዚ ኣብ ሶማልያ ንሪኦ ዘለና ይኹን ኣብ ሱዳን ንሪኦ ዘለና ይኹን
ኣብ ሊብያ ኣብ የመን ንሪኦ ዘለና ምናልባት ኣብ ሊብያ እውን ንሪኦ ንኸውን እዚ ጉዳይ እዚ ካብ ግዜ ናብ ግዜ እናተሓላለኸን እናተኣሳሰረን ዝኸይድ ዘሎ ኣብ መንጎ ክልቲኦም ሃገራት ዝግበር ዘሎ ኩነታት ብዝቐልጠፈ ይቀያየር ከም ዘሎ እዩ ዘርእየና እዚ ከዓ ሓደ ካብቲ ንዞባና ተስፋ ክህብ ዝኽእል ኩነታት ብስዑድያ ዝድፋእ ዘሎ ኩነታት ኢና ንርኢ ዘለና ምናልባት ኣብዚ ጉዳይ እዚ ብምሉ ሓደ ዝቕርቀር ሓይሊ እንተሎ ናይ ብልፅግና ሓይሊ ዓቢ ክኸውን ዝኽእል ዓቢ ኣብዚ ጉዳይ እዚ ናበይ ገፁ ክኸይድ ይኽእል እንታይ ዓይነት ምንቅስቃሳት ክገብር ይኽእል እንታይ ምርጫታት ክህልዎ ይኽእል ዝያዳ ኣብኡ ኣተኪሩ ክገብር እዩ ሓደ ካብቲ ብልፅግና ዝገብሮ ክገብሮ ዝኽእል ወይ እውን ክገብሮ ክፍትን ዝኽእል ዝንብሎ ዝነበርና ርግፀኛ ኮይንካ ክትሪኦ እውን እዚ እዩ ፍሉይ ልኡኽናቱ ናብ እስራኤል ሰዲዱ ምስ ሚኒስትር ጉዳያት ወፃኢ ናይ እስራኤል ይራኸብ ከም ዘሎ እዩ ዝንገር ዘሎ ስለዚ እታ ክገብርዋ ዝኽእሉ ነገር ብልፅግና ማለት እዩ ናብ እስራኤል ከድካ ንዓ በጃኻ ስተረኒ ንዓ ምሳኻ ኣለና ንሕና ኢልካ እንተወሓደ እንተኾነ ብኣካል ሓገዝ ንክረክብ እንተዘየለ ድማ ናይ ዲፕሎማስያዊ ድጋፍ ከርኢ ከም ዝኽእል እዩ ዝንገር ዘሎ ስለዚ ከም ንሪኦ ዘለና ኣብይ ኣሕመድ ልኡኽናቱ ናብ እስራኤል ሰዲዱ ከም ዝነበረን ንሱ እውን ብቐጥታ ምስ ኢማራት ይራኸብ ከም ዘሎ እዩ ዝንገር ዘሎ ኣብ ሕማቕ ዝኾነ መንቀራቕሮ ኣትዩ ስለ ዘሎ ምክንያቱ እቲ ንሱ ኩሉ ክገብር ዝኽእል ዝመስሎ ዝነበረ ኢማራት ኩሉ ክገብር ዝኽእል ሃገር ከም ዘይኮነ ንፁር ኮይኑሎ ንባዕሉ ድማ ብዝኸዶ ክግረፍ ዝውዕል ዘሎ ሓይሊ ኮይኑሎ ኣብቲ ዞባና ማለት እዩ ስለዚ ኣብይ ኣሕመድ ክገብሮም ዝኽእል ምንቅስቃሳት ዳርጋ ብኩሉ መንገዲ ዝዕዘቦ ዘሎ እዩ ብብዙሕ መንገዲ ዝኽሸፍ ዘሎ እዩ ኣብይ ኣሕመድ ድማ ሓደ ዝተገጠመ ፖለቲከኛ እዩ ኣካይዳ ናቱ ይረአ ነይሩ ኣበጋግሳ ናቱ ይረአ ነይሩ ስለዚ ሕጂ ኣብዚ እዋን እዚ እቲ እንኮ ስፖንሰር ናቱ ዝነበረ ኢማራት እዩ ንሱ ድማ ካብቲ ከባቢቲ እናተበንቆሰ ክምሖ ኢና ንሪኦ ዘለና ብግምጣሉ ግን ንብልፅግና ካብ ብዙሓት ሃገራት ይስጎግ ስለ ዘሎ ካብ ኢትዮጵያ ድማ ንኸይስጎግ ሜይቢ ምስ ኢትዮጵያ ዘለዎ ነገር ኣኻኺቡ ኣብኡ ክፅጋዕ ክፍትን ከም ዝኽእል ገምጋም ክንህብ ንኽእል ኢና ካብኡ ሓሊፉ ግን ፍሉይ ነገር ክመፅእ ዝኽእል ነገር የለን ናው ኔክስት ኣብ ጅቡቲ ዝግበር ዘሎ ኢንተረስቷን እሷ የምታስቀምጠው ኢትዮጵያ ምን ትፈልጋለች ሱዳን ውስጥ የሚለውን ነገር ደግሞ ስናይ ተመሳሳይ ከዩኤ ጋር የሚመሳሰል ነገር ይሄ ለግብፅ ወዶ ዘማች ሆነው ከካርቱም የሚፈልቀው ኢሊት ሄጀሞኒ ለኢትዮጵያ አደገኛ መሆኑን በተለይ በህዳሴ ግድብ ጉዳይን በተመለከተ በማንኛውም ቅድመ ሁኔታ የግብፅን ሀሳብ የሚያራምዱ ሁለተኛ አልፋሸጋን በተመለከተ ይሄ የኢትዮጵያ መሬትን በጉልበት የመያዙና ተስፋፊነቱ ጉዳይ በአልቡራን አካባቢ ነው ያለው ከም ትሪእዎም ዘለኹም ቶም ብልፅግና ብኩሉ መንገዲ ናይ ኢማራት ኮራኹር እዮም ጥራይ ዘይኮነ ወላ እውን ኣብ ጉዳይ ናይ ሱዳን መርገፂ ናቶም ሙሉእ ብሙሉእ ምስቲ እናከሰረ ዝኸይድ ዘሎ ኣብ ቀረባ ግዜ ድማ ልክዕ ከም ናይ የመን ዕጡቕ ጉጅለ ሃሙጥ ፊዩ ክጠፍእ ዝኽእል ምክንያቱ ሲሪየስ ዝኾነ ፅፍዒት ተመፂዎ RSF ክቕኒ ዝኽእል ኣይኮነን መራሒ ድሮ ኣብ ኢማራት ቀደም ሃዲሙ ዘሎ እዩ እቶም ተሪፎም ዘለዎ ድማ ኣብ ጫዲም ኣብ ገለ ክረኣዩ ይኽእሉ እዮም ስለዚ ከም ትሪእዎ ዘለኹም እዚኣቶም ሙሉእ ብሙሉእ ኣብ ጎኒ ኢማራት ኮይኖም ነቲ RSF ክንድግፍ ኣለና ንሰራዊት ናይ ሱዳን ድማ ልኡኽ ናይ ወይ ከዓ መጋበርያ ናይ ግብፂ ስለ ዝኾነ ንሕና ንስጋኣትና ሓደገኛ ይብላ ኣሎ ስለዚ ኣብይ ኣሕመድን ናቱ ፖለቲካዊ ኤሊትን ሙሉእ ብሙሉእ ኣብ ጎኒ መን ዘሎ ኣብ ጎኒ እቲ ዝሰዓር ዘሎ ሓይሊ ኣብ ኩሉ ደረጃ ፖለቲካል ቾይስስ ናቶም ኩሉ ግዜ ምስ ዝሰዓሩን ምስ ዝወድቁን ጥራይ እዩ ኩሉ ምርጫታት ናቶም ምስ ዝወድቁ ጥራይ እዩ ብፍላይ ናይ ኢማራት ፅፍዒት ዘጋጥማ ዘሎ ኣከባቢና ድማ ንኣብይ ኣሕመድ ክትልክሞ ትኽእል ጉዳይ እንተላ ንሳ እያ ምናልባት ናይ ኢማራት ምድኻም ዋላ ካብ ናብቲ እስራኤል ዝበሃል ገለ ንኣብይ ሰርቫይቭ ንክገብሮ ገለ ነገር ክገብር ዝኽእል ክመስል እንተኻለ ዋላ እኳ እስራኤል ጠቕላላ ኣብቲ ከባቢና ከምዚ ሞር ኣክቲቭ ሮል ከምዚ ናይ ኢማራት ክገብር ኣይተራእየን ስለዚ እዚ ፅፍዒት ሓያል ፅፍዒት ብስዑድያ ተፈንዩ ዘሎ ኣብ ልዕሊ ኢማራት ንብልፅግና ዓብይ ስምባደ ፈጢሩሉ ከም ዘሎ እዩ ዝንገር ዘሎ ምናልባት ኣበይ ይረአ ኣሎ እንተይልና ኣብ ጅቡቲ
ሚኒስትር አብይ አህመድና ፕሬዝዳንቱ ሚስጥራዊ ንግግር ማድረጋቸው ተገለጸም። የብልጽግናው ፕሬዝዳንት የ6 ወር ዛቻ አስተላልፏል የተባለ ሲሆን ፕሬዝዳንቱ ደግሞ ከተባበሩት አረብ ኤሚሬቶች ጋር በተያያዘ ጥያቄ ማቅረባቸው ታውቋል። አብይ አህመድ ወደ ጅቡቲ ያደረጉትና በርካታ ሹሞቻቸውን አስከትለው ያከናወኑት ጉብኝት አሁንም መነጋገሪያ ሆኖ እንደቀጠለ ነው። ይህ ጉብኝት የተካሄደው በአብይ አህመድ ጥያቄ ስለመሆኑ የሚገልጹት የጠቅላይ ሚኒስትር ጽህፈት ቤት የኢትዮ ፎረም ምንጮች በርከት ያሉ እንግዳ ጉዳዮች የተስተናገዱበት እንደሆነም ያነሳሉ። አብይ አህመድ ወደ ጅቡቲ በዋናነት የሄዱት ግን እንደ ኢህአዴግ በተለይም እንደ መለስ ዜናዊ ዘመን አክብሩን ብለው ለመጠየቅ ስለመሆኑ አብራርተዋል። አብይ ሶንታያን ዝብሉ ዘሎ ኣብዚ አብይ አሕመድ ንምንታዩ ናብ ጅቡቲ ከይዱ ዝብል ኣዛረባ ርእሲ ኮይኑሎ ማለት ምስ ጅቡቲ ብዙሕ ጠምጠም ክብል ሓጊ እዩ። ብሓፈሻ ጅቡቲ ልዕሊ 90% ኣታውን ወፃኢን ናይቲ ሃገር ናይ ኢትዮጵያ ማለት እዩ እተሳሲ ዘላ እትእንግድ ዘላ ኣዝያ ስትራቴጂካዊት ሃገር እያ ንኢትዮጵያ ማለት እዩ ሃገር ጅቡቲ። ስለዚ ምስ ጅቡቲ ግን ኣብ ኣዲስ ኣበባ ኮይኑ ንሱን ካድረታቱን ሽማምንትናቱን ንጅቡቲ እንተደልዮም ክፀርፍዋ እንተደልዮም ኣብ ኢድና እንተደሊና ነንበርክኻ እንተደሊና ማይ ንሓንቃ እንተደሊና ከምዚ እናበሉ ክንደይ ኣገሽግሽ ክብሉ ድሕሪ ምፅናሕ ኩሉ እቲ ጅቡቲ ዝበሃል ድማ ሓደ ካብቶም ወላ እውን ማዕረ ፕሬዚደንት ናይ ኤርትራ ኣይንበሎ እምበር መራሒ ናይ ጅቡቲ ኣትሪሩ ዝተዛረቦ ነገር እንተነይሩ እንታይ ኢሉ ነይሩ? ኢማራት ዝበሃል ሃገር ወደባት ሃንፃ ኣለኹ ኢንቨስትመንት ይገብር ኣለኹ እናበለ ሃገራት ደዕኑ ዘሎ ሃገራት ደፈራርዩ ዘሎ ኣዝዩ ሓደገኛ ሃገር እዩ። ልዑል ጥንቃቐ ክግበረሉ ዘሎ ሃገር እንተሎ ድማ እዚ ኢማራት ዝበሃል ሃገር ኢሉ ዕመር ገለ መጠንቀቕታ ሂቡ ነይሩ እዩ። ዓብይ መጠንቀቕታ ሂቡ ዳርጋ ኣብ ሶሻል ሚድያ ኮለል ትብል ዝነበረት እያ። ስለዚ ልክዕ ከምቲ ምስ ኤርትራ ዝግበር ዘሎ ጅቡቲ ባይደ ወይ ጅቡቲ ንኢማራት ካብ ዓዳ ሰጊጓታ ጥራይ ዘይኮነስ ኣብ ቤት ፍርዲ እውን ዝሰዓረታ እያ። ኣብ ሎንደን ዓቢ ቤት በጋባያ ንነዊሕ እዋን ክካሰሱ ድሕሪ ምፅናሕ ቤት ፍርዲ ናይ ሎንደን ኣብ ጎኒ ጅቡቲ ጠጠው ኢሉ። ስለዚ ኢማራት ኣብ ቤት ፍርድን ኣብ ባይታን ተሳዒሩ ካብ ጅቡቲ ዝተገለፈ እዩ። ስለዚ እቲ ኣብ በርበራ ዝግበር ዝነበረ ድራማ ብዓብኡ ንጅቡቲ ንምንብርካኽ ንጅቡቲ ዚሮ ንምትራፍ ወላ እውን ፕሬዚደንት ኢሳያስ ክዛረብ ከሎ የሽፋ ይግበረሎም ንጅቡቲ ክብል ከሎ ኢማራት ንጅቡቲ ከተበኪላ ምስ ኤርትራ ክሰርሕ ትሓስብ ነይራ። ናው ናይ ኢማራት ሃይንሳይት ሕጂ ኮይንና ክንሪኦ ከለና እቲ ሓሳባት ናቶምን መደባት ናቶምን ንኤርትራ ከርብሕ ዝኽእል ክሰርሑ ይኽእሉ እዮም ነይሮም ክትብል ኣይትኽእልኒ ኢኻ። ምክንያቱ ኣብ ዝኸድዎ እንትርፊ ጥፍኣትን ምምቕቓልን ምብትታንን ዝሰርሕዎ ቁም ነገር ስለዘይረአ። ስለዚ እቲ ጉዳይ ኣብ ኤርትራ ዝነበረ ካብ ኢማራት ክመፅእ ዝኽእል ዝነበረ ብኻ ተሪፍና እንቋዕ ተረፈና ክትብለሉ ትኽእል ኩነታት ዳርጋ ዝበዝሐ ኤርትራዊ ክርዕመሉ ዝኽእል ጉዳይ እዩ። ምክክር በኋላ በተናጠል ብቻ ህላና ገልጸውልናል። አንድ ለጅቡቲ ብሓፈሻ ኣብዚ መገሻ ኣብ ዝነበረ አብይ አሕመድ ንጅቡቲ ብዙሕ ከፈራርሓ ከም ዝፈተነ እዩ ዝንገር ዘሎ። እንታይ ይብል ከም ዝነበረ ብዙሕ ግዜ ካብዚ ቦታ እዚ ፅቡቅ ዝኾነ ክንክን ተደይጌርኩምልና ኣብ ውሽጢ 6 ወርሒ ናብ በርበራ ክንከይድ ንኽእል ኢና እናበለ ከፈራርሕ ከም ዝፈተነ ካልእ ድማ ኣብ ንመለስ ትብዎ ዝነበርኩም ክብሪ ስለምንታይ ንዓና ክትቡና ዘይትኽእሉ ዝመስል ዘረባ እውን ከም ተዛረበ እዮም ዝነግሩ ዘለዉ። ብሓፈሻ ዑመር ገለ ግን ነቲ ኩነታት ፅቡቅ ገይሩ መዝሚዝዎ ዘሎ እዚ ሰብ እዚ ናብ ዝበፅሖ የብሉን ንምንታይ ኣብ ዝበፅሖ የብሉን ካ ዝብል ዘሎ ናብ ክበፅሖ ዝደሊ ኩሉ ፈቲኑ ብኩሉ ማዓፆ ስለተረገጦ እዩ ዝመፅእ ዘሎ ናባይ ባይ ደ ወይ እንታይ ኢልዎ ንምንታይ ንጅቡቲ ንምንታይ ምስ ግብፂ ክሰርሕ ንሕና ዝኩሉ ምሳኹም እናሰራሕና ሲ ስለምንታይ ምስ ጅቡቲ ክሰርሑ መሪፅኩም ኢሉ ምስ ሓተቶ ይብሉ ኣለዉ ብልፅግና ብኣቢ ከምኡ ኢሉ ምስ ሓተቶ ንዕመር ገለ ንዓ ነዚ ወደብ እዚ ኣልማዕየ ኢለ ዕድል ኣይሃብኩኻ እንደ ኢልዎ ኢሎም ንታጁራ ከተልማዓ ዕድል ኣይሃብኩኻ እንደ ኣብዚ ወደብ እዚ ኢንቨስት ንክትገብር ዕድል ኣይሃብኩኻ እንደ ንክልትዩ ቆላ ሓንቲ ክትገብር ስለዘይዘለኻ ነቶም ከልምዕዎ ዝኽእሉ ይበዮም ንሳቶም ድማ ተቐቢሎም ታጁራ ስዑድያ ተቐቢላቶ ንዱራሌ ድማ ግብፂ ተቐቢላ ክልቲኦም ስርሖም ይሰርሑ ኣለዉ ኢልዎ። ስለዚ ትገብሮ ነገር የብልካ ወይ እውን ትብሎ ነገር የብልካ እቲ ዕድል ግን ኣቐዲምና ንዓኻ እንኮላይ ሂብናካ ነርና ኢና ብምባል ቤላ ገይሩ ከም ዝፀፍዖ እዩ ዝንገር ዘሎ። ዝኾነ ኣብይ ኣሕመድ ክመሳሰል ጥራይ ክፍትን ዝኽእል ናይ ምምፅሳል ካምፔይን ናቱ ይቕፅል ከም ዘሎ ዛ ኩርሲ ከም ትሪእዋ ዘለኹም ድማ ንኩላቶም በቃ ኣኪቦም ሓንቲ ኩርሲ ከፍ ከም ዘበልዎምን ዳርጋ ብዙሕ መላገፂት ሚም ኮይና ቀኒያ ዘላያ ኣብሳቶም ድዮም ዘፍጢጦም ወይስታ ኩርሲያ ፀቢባ
ብብዙሕ መንገዲ ብዙሕ ዝዝረበሉ ዘሎ ጉዳይ እዩ ዝኾነ ኣብቲ ወደቡን ከይዱ ከም ዝረኣየ ብዙሕ ከም ዘይተሓጎሰ ብዙሕ ከም ዘጉርዐ ኣብይ ኣሕመድ ኣብዚያ ሪፖርት እውን ኣውፅኦሞ ነይሮም ማለት እዩ ዝኾነ እቲ ኩነታት ካብ ኣብቲ ጉርብትና ፅቡቅ ዝኾነ ኩነታት ከም ዘየለ ደጊሞም ደጋጊሞም ዝነግሩና ዘለው እዩ ካብዚ ቀፂልና ድማ ሓንቲ ኣብዚ ለንቀነ ዝብልዎ ዘለውካ ክንርክብትን ብፍላይ ምስ ናይ ጉዳይ ኩነታት ናይ ኣምሓራ ዘጋጥም ዘሎ ኩነታት ሓንቲ ብዝላ ክልል ኮሎኔሉን ጨምሮ እጅ ሰጡ የተባሉ የፋኖ አመራሮች ጉዳይ መነጋገሪያ ሆኗል። የብልጽግናው ልሳናት ፋንታው ሙሃባ እጅ ሰጡ የሚለውን በሰፊው እያሰራጩት ናቸው። አፋድ የተሰኘው ድርጅታቸው የፋኖ አንድነት ሲመጣ ብሓፈሻ እዚ ኣብ ዝሓለፈ ኢዱ ሂቡ ተባሂሉ ዓብ ድራማ ዝተገበረሉ ሕጂ ድማ ካልኦት ዕጡቃት ሓይልታት ናይ ፋኖ ይመልስ ኣሎ ብምባል ከም ሓደ ዓብይ ነገር ገይሮም እዮም ፕሮፓጋንዳ ክሰርሕሉ ዝፍትኑ ዘለው ብግምጣሉ እቲ ፋኖ ዝበሃል እንታይ ይገብር ኣለካ ይብልለው ትንሽ ድሮኖች የያዘ ተባለ ይዟል ተባለ ከግብጽ ይሁን ከሱዳን ይሁን ከኢትዮጵያ አገኘ አሁን ብልጽግና በኩል እየተጨነቁ ያለው ጭንቀት ነው ምነግራችሁ እና ትንንሾች ናቸው ይሄ አጥፍቶ ጠፊ አይነት ድንጋይ አብይ የሚናገራቸው ማለት ነው አጥፍቶ ጠፊዎች ናቸው ከዛ ኦፕሬት የሚያደርጉም ሰልጥነው መጥቷል የት ነው የሰለጠኑት አይታወቅም የሚወራው ነው እኔ ምንም እንትን የለኝም የሚወራው ግን 100% ነው ብልጽግና አካባቢ ያለው ጭንቀት ነው እና መጀመሪያ ማን ሊያጠቁ ይችላሉ ጀነራሎቹ ብርሃኑ በቀለ አካባቢ ነው ያለው ብርሃኑ ማን ነው አደም መሐመድ ተሰማ አካባቢ ነው ጀነራሎች ይታወቃሉ ፕላስ አረጋ ከበደ ቢሮ ይታወቃል ቤቱ ይታወቃል እንቅስቃሴው ይታወቃል ወይ መርድ ካብሉ ወዚ እንታይ ይብላ ለብዝኻ ስታሊን ማለት እዩ ፋኖ ናሽ ድሮናት ከም ዝረኸበ ይንገራሉ ስለዚ this is going to be a game changer ነቲ ጌም ዝቕይር ፆታ ይከውን እዚ እዚ ፆታ ክቕይሮ ዝኽእል ኣካይዳ ይከውን ዝኽእል ስለዚ ናሽ ድሮናት ለኩሉ ድማ suicidal missions ክገብሩ ዝኽእሉ ወይ ከዓ ቅንፀላ ክካይዳ ዝኽእላ ድሮናት ናው ፋኖ ብፍላይ ምስ ናይ ሱዳን ምስፍሕፋሕ ሕጂ ዝረኣየ ዘሎ ዓብ ድጋፍን ዓብ ቆላሕታ ክረክብ ከም ዝኽእልን ርዱ እዩ ጥራይ ፖለቲካዊ ቅልፅምናቱ ውዳበናቱ ኣብ ከመይ ደረጃ ኣሎ ዳ እምበር እቲ ኩነታት ናበይ ገፁ ክኸይድ ከም ዝኽእል መብዛሕቶም ኪላታት ዝግምትዎ ዘለዎ እዩ ፋኖ ኣካይዱ እንተነፂሩ ዕላሙ እንተነፂሩ ዲፕሎማስያዊ ስራሓቱ እንተስሒሑ ብዙሕ ድጋፍ ክረክብ ይኽእል እዩ ምክንያቱ ግብፂ ቀጥታ ንኣቢ ኣብ ከባቢኡ ክትመፁ ትደሊ ከም ዘላን እቲ ኩነታት ድማ ንዕኡ ንኣቢ ክትሃርም እንተ ኮይንካ ወይ ንኣቢ ክትዳኽም እንተ ኮይንካ ዋላ እውን ብሱዳን ቀጥታ ምስ ኣቢ ክትገጥም ኣለካ ወይ እውን ሰራዊትካን ገለመለ ውግእ ክትገብር ኣለካ ማለት ኣይኮነ እንታይ ዳ ንኣቢ ከዳኽም ዝደሊ ዘሎ ሓይሊ ስለ ዘለካ ብረት ሒዙ ዝዋጋእን ተዳልዩ ኣብ ምስ ኣቢ ዝጨፋጨፍ ዘሎ ሓይሊ ስለ ዘሎ ቀጥታ ኣባቲኻ ነቶም ንኣቢ ከዳኽሙ ዝደልዩ ዘለው ሓይሊ ትውስኸሎም ስለዚ ድሮናት ድማ ነቲ ፀወታ ኣፀቢቑ ከም ዝሕይል ክገብሮ ዝኽእል እዩ ስለምንታይ ነቶም ብማዕዶ ኮይኖም ብዋጋ ናይ ወታደራት ድላገፁ ዘሎ ፅጋባታት ጀነራላት ናይ ብልፅግና ንዓታቶም ኣምፂኻ ምድካር ዓብይ ለውጢ ከምፅእ ዝኽእል እዩ ምናልባት ኣብ ብርሃኑ ጁላ ነዚን ወዲዝን ስለ ዝሰምዐ ይመስለኒ እንታይ ክብል ሰሚዐ ነይረ ኣብዚ ክፍለ ዘመን የሀገራት ብሔራዊ ደህንነትና ሉዓላዊነት የሚረጋገጠው ቀድሞ በምናውቃቸው የየብስ የህዋና የሳይበር ምህዳሮች በሚደረግ የበላይነት ብቻ አይደለም ይልቁንም እነዚህን ሁሉ የጦር ግንባሮችና የመረጃ መረቦች አስተሳስረው የሚይዘውና ከም ትሪእዎም ዘለኹም ኩሉ ግዜ ብዛዕባ ኩናት መናወራ ወዲ መናወራ ምስ ቀፀለ እዩ እንተቲ ኩናት ኣብ ድርኩ ኸይቶም መዓት ሽግርን መዓት ዕንወትን ዝፈጥረሎም ዘሎ ንስዎም እዮም ንሳቶም ናይ 21 ክፍለ ዘበን ዲ ዋላ ናይ 29 ክፍለ ዘበን ዓውደ ኩናት ድልውነት ኣለና ናይ ነፈረይ ዶ ናይ ሰማይ ዶ ናይ ከምዞ እናበሉ መናወራ ክገብሩ ይፍትኑ እንተቲ ዓውደ ኩናት ኣብ ዓዶም እዩ ዘሎ እንተቲ ዕንወት ኣብ ዓዶም እዩ ዘሎ እንተቲ ዝብልዎ ዘለዎ ሓይሊ መጀመርያ ንነፍሶም መድለዮም ነይሩ ዳትስ ዋይ ድማ ወላ ሓንቲ ክገብሩ ዘይክእሉ ብኣፎም ክጉዕሩ ዝውዕሉ ጥራዮም ኮይኖም ዘለው እዛ ናይ ፋኖ ድሮናት ምዕጣቑ ግን ሓንቲ ካብቲ ጌም ቼንጀር ክትከውን ትኽእል ገምጋም ተዋሂብዋ ዘሎ ጉዳይ ንሳያ ምክንያቱ ኣብ መወዳእታ ፋኖ ዘድሊ ሓገዝ ክረክብ ክኽእል ኣሎ ብልፅግናን ኣብን ካብዚ ዘለዎ ዕንደራ ክወፅእ እንድሕሪ ኮይኑ ግድን ፋኖ ዝኣክል ሓይሊ ክረክብ ክኽእል ኣሎ
انتو حدا نتناي بلصقنا شبد عدع نابدرت كم صون تحرقينو فانو دما أولا دبو حيلو نابتن كيف لست يلو قال صغ قبرك خلالو سلازي أبي أحمد من البات قد محجي بالدهوتات نيرو وانت نيرو حجي بالدهوتاتو أتصبيقو كعب خمس خل قم لني بدهوتات ناتو أتصبيقو كعب خمس خل معناتو السودان نابي قصات خيدالا مس أبي انت عينت متهللا خلوا انت عينت زي تفتح قداي اللوا مس قبت زلوا متهللا كنا من تاي كيدلو سلازي أتكونتات نعبي مليس زشن كروزلو كونتاتنا نرزلنا من البات مسقلة شجراتك فتح كم زلوي ويون كالي شجرات دلي خيكون نايس اللي حلفناتو نفس سوماليا ليخو من سومالياون ركبا كايد الزبل زينارينا لنا سلازي بفلاي مسجبتن مس سومالن شجروك فتح يفتن كم زلوينا نرزلنا سلامتاي زخا زمصص زل حدغا يرسل زلو عبا حدغا كمصو خمزخل سيرترا متفنانا له السودان كما يتمثل سودانن إيرتران جبسن كميلن تودادي بني سرح اللوا سلستين كنتايك جبرالو كم زخلا ينقرس لزلو نفسه اتك فتحو زخل تقام نسو تقالات فوق فتحو كم زلو نفسي ينقرلو نابو قصو قوايا دمان ريالنا زخونه تكونتات نابي قصو كخي دخل انتايك خون خل نجزيو نقط فوقينو حجي نابتي كال منالبات بزعبه بلصقنا زبالا ستالين نسمع يسك ሰላማቲኩም የአብይ ንግግር የብልጽግና እነዚህ ሰዎችን ቁም ነገር ብላችሁ ማድመጥ የምትችሉ እኔ አድናቂያችሁ ነኝ ነው ያለው ፕሬዝዳንቱ አድናቂያችሁ ነኝ እዚ ናብ ከምዚ ዳ መሰለ ቅሉላው ደምርሕ ሰብ ሰነፍ ጥራይ ሰነፍ ነዳይ ፈራ ስሱ እዘን أربعة قالات ميميان كوينن زلوا سنف نداي فرح سسع سلازي زن قالاتياتن انا بفلايتا سسع تبلا اسمير الله ناي بحق سسع ناي بحق هرقاف وسغلا يلون قال يوم كايلوم نيرو زخونه كم نريو زلنا تكونتات نابي قصو خيت كم زخل قالوت سسعات نعو بيتسوب دما هنري ناي شعبيه ملسي ناي سياس ملسي دما فتسمو نزال العالم زي يحسب فتسمو زي يحسب اوكي زيز بلا قال إساس من حزب تقراي زحالي اللي معلت أنا يفلت أفتوفنا كل تحمسن كوين هواتنا ما انك ود منك تسريقكم كسم ما انك ود منك كسب ما انك ود منك تسريقوا المسلمين ويحسيا من يقول أنا بني كل تسريقوا نبرت تسريقوا نورد مول تدري كوست ذيك على عنيو تعانوا فابريكاتاتهم في الدنيا كل هزوات تفتي كم تري ود اللهم زلن كانت تفني زلو انصار إيرتران تعينت قرحنتي زلو وزون اسغير وانوغن كم تري ود اللهم كنسنس قني له من البات قال تليفون كاب بلصقنا وي كاب ابغل تليفون ترخبه وي انجلش قلحتان ترخبه دمسليو درغا مبزحتهم ابي احمد قلحتان خبوم زغبروا كنتات يزي مست كاب إثيوبيا مستدفأ انتاي كغبر نيرو is a question هذا خمص زلو تي زرغرغ زمص زلون كاوزي ناول قسم تقام ترغم زلو يመስلنا دو يلو خحسو نيرو ريلي هزو يመስلنا دو يلو خحسو نيرو ريلي هزون ويانا ديمقراسي زبل ወይ ከዓ بخالي after political نحسو ከዓ زي ناي فيدراليزم ملكع زلو حيسካ مقطالو ትግራይ ይካል ዲዩ አይካልን ዝብል መጽናዕቲ ተገይሩሉ ውሳነ ክህብ ነይሩት ፓርቲ ማለት ሶ ህዚ እዚ ክገብር ስለ ዘይካለ TPLF ንዩኑ አጀንዳ ይቃለስ ከም ዘሎ ብግልጽ ህዚ ንጹርነት ይሁል That's a very important بጣዕሚ ወሳናይ ነጥብ ዝበሃል እዚ ናይ really بحفشا كم نريو زلنا ناي تقراي قداي بزو حزارة بارسلو كابو كتيلنا ناي نهو حتى بزو فتناتات يمتلو عبد الهلال زلو حدا كابتي أبزي كبابينا نريو زلنا أقداس قداي دما زي قداي ناي عفاريو زي عفار زبهال حيل دما بفلا يمسير ترى تسلي في زلو كاب جزينا بجزي حيال وتدراو كل صمنا قبريز متزلو it's going to be had a serious na Ethiopia security contender كون كم زخل زناي عفار حيلي
ጥርጥር የብለይን ምክንያቱ ካብቶም ኩሎም ኣብ ኢትዮጵያ ዘሎ ሓይልታት ብቐጥታ ከምዚ ኤርትራ ትሰርሕ ዘሎ እዚ ናይ ዓፋር ሓይሊ እዩ ስለዚ ሻዕብያ ነዛ ናይ ዓፋር ጉዳይ ክሳብ መወዳእታ ነኺሱ ነኻኺሱ ናብ ካልእ ከምፅኣ ምዃኑ ኢና ንርኢ ዘለና ክንሪኦ ኢና ድማ ኣብይ ኣሕመድ በዛ ናይ ዓፋር ዓብ ዳመጅ ክመፆ ከም ዝኽእል ንሱ ብዓፋር ገይሩ ቀይሕ ባሕሪ ዝረክብ ይመሲልዎ ግን እቲ ዓፋር ዝበሃል ስምብራት ፈፂሙ ንሱ ከኣምኖ ዘይክእል ስምብራት ክገድፈሉ ከም ዝኽእል ግምት ኣሎ ከም ትሪኦም ዘለኹም ኣካይዳ ናቶምን ገለመሊኦምን እዚኦም ሓያላት ዓንተር ክኾኑ ከም ዝኽእሉ ሻዕብያ ድማ ከምዚ ኩነታት መፂኻ ክትወዳደሮ ትኽእል ሓይሊ ይኮነን ዝኾነ ከምዚያ ንሪኣ ዘለና እታ ጉዳይ ቀፂልና ናይዚኦም ነዊሕ እዋን ጠፊኦም ዝነበሩ እስከ ደሃዮም ካ ክነሪአኩም ናብ ዋሽንግተን ዲሲ ከይድ ዘሎ ጉዳይና ናይ ኩላህና ጉዳይ እዩ ናተይ ጉዳይ ኣይኮነን ናይ ስልጠነ ጉዳይ ናይ በረኸት ጉዳይ ኣይኮነን ካብ ሞት ስጋብ ስንክልና ዋጋ ዝኸፈልናሉ ከይዝ ኣፍልጦ ክወሃቦ ኣፍልጦ ረኺቡ ከዓ ናብ ዛዛመ ለውጢ ክኸይድ ክኢላታት ክሕዝዎ ጌርና ኣለና በይንና ከም ዘይንወፆ ይርዳእና እዩ ብኩሉ ከቢድ ግን መሰረት ዝበሃል ነገር ኣገዳሲ ስለ ዝኾነ ኣብ ትሕዋትካ ብፆትካ ዝሰረትዎ ነገር ኣቲኻ ከዓኒ መመላእታ ኮይንካ እጃምካ ክትገብር ኢና ንፅውዕ ኣብኡ ምናልባት ኣይትኽእልዎን ዝብሉ ሰባት ኣለዉ ረጅም ቼንጅ ከቢድ እዩ ሓደ ኢሳያስ ሰኣን ምእላይ ሓደ ኢሳያስ ተተኣሊኮ ፀገምና ክእለ እዩ ምምኻር ይሕሸና ካብ ብኢትዮጵያ ካብ ብጎረቤት ካብ ብትግራይ ንማኸር እንዶ ኮፍ እንደንበል ዝብሉ ኣለዉ ንምንታይ ከምኡ ትገብሮ ይንብሎምን ንሕና ግን ደምዲምና ወዲእና ኢና ደምዲምና ወዲእና ከዓኒ ዝኽፈል ዋጋ ፍርቁ ከፊልና ኢና ተኸፊሉ ፍርቁ ዋጋ ተኸፊሉ ከም ትሪእዎ ዘለኹም እዚ ባሻይ ነዊሕ እዋን ጥፍእ እንዲኢሉ ነይሩ ኣነስ እንታይ እዩ ኮይኑ ሰብ እዚ ድሓን ድዩ ብድሓን ድዩ ክንዲ ዝጠፍኢ ነይሩ ኢለ ኣቢለ ነይረ ምክንያቱ ከይራኾ ነዊሕ ገይረ ነይረ ከም ትሪእዎ ዘለኹም እቲ ዋጋ ፍርቂ ከፊልና ኢና ወዲእና ኢና እዩ ዝብል ዘሎ ናዩ ወዲኡ ዘሎ እንታይ እዩ ተተወዲኡ ዘሎ በቃ እታ ጉዳይ እቶም ኣብቲ ኣዲስ ኣበባ ዘለው ድሃዩ ክረኽቦ ብዘይምኽኣሎም ዝብልዎ ዘለዉ ኣብ ኣዲስ ኣበባ ሲ ክሳብ ሕጂ ብደካ ሙዚቃን ስእልን ወላ ሓንቲ ዝተገበረ የለን ኣቶም ህዝቢ ኣይትህለኹም ኣይትተዓሸው ኣይትደርበሹ ኩሉ ኣብ ፖስተርስ ትሪኦ ኢኻ ቲክቶክን ገለን ኣፅሚሞምና ግንባር እንታይ ወዓለና በሉ ከም ትሪእዎ ዘለኹም እቶም ዝፈልጥዎ ይነግርዎ ኣለዉ ኣብ ኣዲስ ኣበባ ይኹን ኣብ ካልእ ዝተገበረ ነገር የለን ኩሉ እቲ ትሪእዎ ዘለኹም ኣብ ባይታ ናይ ተዋስኦ መድረኽ እዩ ወላ ሓንቲ ነገር ኣብ ባይታ የለን ብለው ባሻይ ድማ ከም ትሪእዎ ዘለኹም ፀፀኒሑ ንሕና ኣብ ኣሜሪካ ሎቢ ቆፂርና ብዙሕ ግዝጋስ ንገብር ኣለና ገለ እዮም ዝብሉ ጀስታ ኣብ ዘበነ ዶናልድ ትራምፕ ኩነታት ከመይ ከም ዝኾነ ፈፂሙ ዝተረድኦም ኣይመስልኒ ግን ንበዓል ንሱ ስራሕ ስለ ዝኾነ ስርሖም ክሰርሑ ግድን እዩ ፖለቲካ ስራሕ ስለ ዝኾነ ሓደ ክንስርሑ ክጎይ ንቡር እዩ ኣብ ስርሖም ክጎዩ ኢና ንሪኦም ዘለና ሓንቲ ብዚኣ እስከ ከተስዖኩም ትኽእል ዝረኣዩ Miss World of Africa? Yes, Miss World Africa. What does that mean? It is basically all the world came together for a competition, beauty pageant competition, and I won second place, so Miss World Africa. So very unique country. 2018? 2018. That's serious? We have 13 months. Just tell them. 3 months. Now you trolling me. No. It's 2026. No. Wait, hold on. Wait, we in the past? Yep. ከም ትሪእዎ ዘለኹም እዚ ትሪእዎ ዘለኹም ሰብ ስፒዲ ዝበሃል ሓደ ፍሉጥ ስትሪመር እዩ ኣብ ኢትዮጵያ ኣብ ዘለወሉ ግዜ እንታይ ኢሎም ኣለዉ እስከ 2018 ኢና ዘለና ስለዚ ታይም ትራቨል ጌርካ ንድሕሪት ተመሊስካ ኣለኻ ይብልዎ ኣሎ was very hilarious ድሕሪት ተሪፎም ስለቲ ካላንደር ገለ ዓመታት ዝደሓረ ስለ ዝኾነ ታይም ትራቨል ጌርካ ኣለኻ ኢሎም ማነስ ይሓትም Wait, we in the past? Yep. You time traveled. This is science fiction. You're 7 years younger. Yeah. 8 years younger now. What? This is why you're energetic. It's 2018. Yes. That's why I'm feeling like this. Exactly. You feel a bit different here? So Fortnite just came out. Fortnite just came out. Oh my gosh. So Ronaldo is still in
Real Madrid. Chat. Everything is in the past here. And how old are you? It's 2018. I was 13. So I'm 13 years كم تريو دلهم رونالدو خاف ريال مدريد يتصاوت على بالد دي زول زلو انترتينر يو قلنا اتس ريلي هيلاريوس قلت شعد عصر شو من تدعريت من لاوس قبر ويو حنتنا موداتا ابزيا كن رياضه لي زلو زيا نسو زارولينا زيا حنت جست 1 سكند اوكي زحتزني ኣብ ዲያስፖራ ዝርከቡ ዜጋታት ዝምልከት እዩ ኣብዚ ኣቲና ዘለና መድረኽ ውዳቤታቶም ኣወርፂፆምን ኣሓይሎምን ዓቕምታቶም ኣብ ሃገራዊ መደባት ከወፍሩ ዝግበር ፃዕሪ ኣብ ምንታይ ደረጃ በፂሑ ኣሎ ኣብ ንኤርትራውያን ኣብ ዲያስፖራ ዝነብሩ ንሱ ኣነ ኣብተን ርስታት በይኑ ትዝረበሉ መሓሸ ዝብል ግን ሓፈሻዊ ተን ርስታት ትክፈል ምንቲ ህዝቢ ምስታፍ ማለት ቀሊል ርስቲ ይኮነን እዚ ናይ ዲያስፖራ ትበሃል ሓድሽ ምህዞ ይኮነን ኣብ ሓርነታዊ ቃልስና እንታይ መስል ነይሩ ናይ ኣብ ደገ ዘለዉ ዜጋታትና እንታይ ኣበርክቶ ገይሮም ቅያር መወዳእታ የብሉን ትዛንተ ከተዘንትዎ ሕጂ ኸ ኣብ ናይ ሃገር ምህናፅ ኣብ ናይ ናፅነት ግዜ ናይ ዲያስፖራ ኣብ ደገ ዘለዉ ዜጋታትና እንታይ ክገብሩ ከሎም ኣበይ ለቦቶም ሃርበኛነቶም ናታቶም ሃገራውነት ናብኡ ኮነን ዘሎ ትሕቶ ናታቶም ሱታፌ ኣድማዕ ይኮነሉ ዝኽእል መገዲ ክስራሕ ክእል ኣለዎ ናይ ዓመ ናይ ቅድሚ ዓቢ መደባት ኢና ክንዛረብ ኣይንኽእል ኢና ናይ ሕጂን ዝመፅእ ዘሎ ዓመታትን ናታቶም ሱታፌ ክህሉ ክእል ኣለዎ ሱታፌ በዚ ናይ ዝሓለፈ 3 ዓመታት ደውፃናዮ ዘይተግበርናዮ መደብ ክንትግብሮ ዘይከኣልና ብስንፍንፍና ኣይኮነን ኣብ ደገ ዘለዉ ዜጋታትና በድማዕነት ክሳተፉ ምእንቲ ንዕኡ ዝኸውን ውጥን ክህልወና ኣለዎ ተባሂሉ ወረቐት ተዳልዩ ኣብ ምንታይ እዮም ክሳተፉ ኣብ ክልተ ንኽፈሎ ሓደ መኸተ ፖለቲካዊ ዲፕሎማስያዊ ዜናዊ ዝበሃል መኸተ እዚ ሓድሽ ምህዞ እውን ኣይኮነን ግን ህዝቢ ክሳተፈሉ ዘለዎ ኣብ ደገ ዘለዉ ከዓ ዝበለፀ ዕድል ኣለዎም ኣብ ፖለቲካዊ መኸተ ናቶም ናይ ገዛ ርሶም ጥራይ ዘይኮነ ምሕዝነታት እናስፍሑ ብዝተፈላለዩ ህዝብታት ዘለዎም ዝምድና እናሓየሉ መኸተ ናይ ፖለቲካ ናይ ንቕሓት ሓፍ ምባል ስራሕ ዝሰርሕሉ ክእሉ ኣለዎም ንዑ ውዳበ የድሊ ከምዛ ትሪእዋ ዘለኹም እታ ሓንቲ መኸተ እያ ተባሂላ ኣላ እታ መኸተ ኤርትራዊ ኣብ ደገ ዘሎ ከይተፀውዐ ዝገብራ ዘሎ ስራሕ እያ ሓቂ ንምዝራብ እታ መኸተ ትብል ክፋል ኣብ ደገ ዘሎ ኤርትራዊ ኩሉ እኳ እንተደይበልና ዝበፅሐ ግን ንሃገሩ ደው ኢሉ ዝሓልፈላ ብሚድያ ይኹን ብካልእ ነቲ ሃገር ኣብ ምክልኻልን ኣብ ምውሓስን ኩሉ ዝከኣሉ ዝገብር ዘሎ እዩ ኣብዚኣ ክብሪ ይግብኦ እዩ ነቲ ኣብ ዲያስፖራ ዘሎ ብፍላይ እቶም ኣብ ደንብ ሃገራውነት ኮይኖም ናም ዘይተኣደነ ናይ ዲፕሎማስያዊ ፓብሊክ ዲፕሎማሲ ድዩ ናይ ካልእ ነገራት ዝገብሩ ዘለው ፈፂንካ ብቃላት ክትገልፆ ዘይትኽእል ስራሕ ዝሰርሑ ዘለው ክብሪ ይሃቦም ክንብል ንደሊ ግን ኣይ ቲንክ ፕሬዚደንት ኢሳያስ ዋላ እውን ኣብዚኣ ጉዳይ ናይ ዲያስፖራ ጌና ክጥቀሙሉ ኣይከኣሉን ኣለው ኣይ ዶንት ኖው ከመይ ጌርካ ነዛ ሓሳብ ናይ ዲያስፖራ ኣብ ውሽጢ ሃገር ዓብ ስራሕ ንክሰርሑ ብኸመይ ሎቢ ክግበር ይኽእል ብኸመይ ነቲ መንግስቲ ብቐጥታ ክትእምኖ ትኽእል ወይ እውን እቲ ክግበር ዝኽእል ኩሉ ግዜ ብውዳበ ጥራይ ክኸውን ዘለዎ ወይ እውን ገለ ዘይኮነ ብግሉ ሰብ ገለ ክገብር ዕድል ስለምንታይ ደይክፈት ተወደቡ ወይ እውን ገለ ዋይ ክትውደብ ትደሊ ሓደ ግዜ ኣብ ሃገርካስ ውዳበ ከየድልየካ ድዩ ንኣብነት ሓደ ሰብ ገዛ ክሰርሕ እንድሕር ደልዩ ያ ምውዳብ ኩሉ ግዜ ፅቡቅ እንድዩ ውዳበ ፅቡቅ እዩ ግን ሓደ ሰብ ናይ ግሉ ነገር ክገብር ተኮይኑ ግን ውዳበ የድልየን እዩ ብግሉ ክገብር ክእል እዩ ስለዚ እንታይ ብግሉ ክገብር እታ ዕድል እቲኣ ዘይትኽፈት እያ ተላ ግን somebody has to talk to ነዛ ጉዳይ እዚኣ ፅቡቅ ገይሩ ኮንቪንስ ክገብሮ ዝኽእል ሰብ ኣይረኸበን ኣሎ ኣነ ከማ ጥራይ ክብል ዝኽእል ሓደ ኤርትራዊ እዞም ኩሎም ኤርትራ ከይድና ንመለስ ኢና ትብሉ ክትእምንዎ ኣይከኣልኩምን ሶሪ ክትእምንዎ ኣይከኣልኩም ብፍላይ ምስ ፖለቲካዊ መራሕቲ ናይ ኤርትራ ርክብ ዘለኩም እዚኣ ጉዳይ እዚኣ ክእምኖ ዝኽኣለ ንፕሬዚደንት የለን that's why ድማ እዛ ጉዳይ እዚኣ ድሕሪት ተሪፋ እዛ ናይ ዲያስፖራ ዝኩሉ ገለገለ ይኹም ንዓመታት ኣብ ኤርትራ ተመላሊስና ኢና ኢልኩም ግን እዛ ጉዳይ እዚኣ ኣብ ፍረ ክትበፅሕ ኣይከኣለትን ዲያስፖራ ናይ ካልእ ዓለማት ኣብ ዓዶም ድሌቶም ክገብሩ ይኽእሉ ዲያስፖራ ናይ ኤውሮጳ ይኹኑ ናይ ኣፍሪቃ ይኹኑ ናይ ካልእ ኣብ ሃገሮም እንተወሓደ ሓደ ስታይሉ ፅሒፍለይ
أنا عدي سبكو عدي زبلسي جزوا وصلوا زلوا يويلني سلزي جزانا عدنا خلنا بلتقي ناس جزانا خلونا خلالو أنت زي اللي أب أمريكا جزانا هلونا عدنا إيرترا يكنبلون قربي خبدنا تمام شيء تقومي نسيف اللي حد بس خوني السو قبله من الصباح لو مثل الذي تجبره نحوار يكونن مالته يكونن عد سل جزاس اللي زي بالكا حجري الكافل بخانة فيكا كتزارب يتخلني خا زبل امنتي بليناني حجرنا إيرترا جزاي هلونا عد بوتاتنا يا رستنا يا بحاجاتنا زتقمت ولان استوادقولان يا سلازي جزاس اللي سرحنا سرحنا تنا إيرترا ونتنا صغير كوين يسمعنا نيجن ده attachment عند الجزء اللي سب مسحجروز اللي connected نقاوز اللي تقوله جن مور أبتحجر كوافر كلون أبتكو طبعا يتحجر كساتف كلوني بخالي من قد جن يساتف يلن مالتها يكونن بزخونة I will continue to lobby I will continue to campaign إذا قدينا دياسبورا سب عدو خيدو بزمسلو من قد نخنبر كتسألي كونغسكوس كنفتنينا تسفى مغرات زبحال يلن I know بزحات تسفى وريسنا قلقل زبل صحفات يرين لغو قلنا نسخة وينسخ تسفى وريسات كون تخليخا هنا تسفى مقرط عين دلنينا we will continue to campaign تزنبلو زلنا نحقرنا دما أبزو وانزخ نقدفا نخلو له مغنيات يبلان حقرنا ورارن كالي بدوتاتنا أبزلو وقزي قداينا هاجر نتين هاجرنا نقبرو نشتي يكون دقافون بسخون يكون من قدي كن قصفو مدبي بلنان لو ما عرف سابزكو دي بليس لايك قبرو ريتوغو من حسابكم من بهانات من قد قرفنا بالكم زياغ قد فكم